ኣይንሳነን፣ ኣይንሳነን፣ ኣይንሳነን ኢና፣ ኣይንሳነን፣ ኣይንሳነን። ፍቕራ ተሓዲድና ኣይኮነን፣ ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንቦ። ምስ መጸና ባይ ሃሪፉ ቀላይ ኣኽቲቱ ኣፍላይ። ዓይኑ ምስ ሰፈጠ ዓይኒ ጸላትና ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንቦ ንገዛና ገብራ ገዙ። ዓይኒ ሓሳብ ዓይኒ ተዛባይ ዓይንና ኣንቂሩ ክጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት፣ ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት፣ ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ መዓስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድለው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ፣ ኣብዚ ናትና ምንባር፣ ድሕሪ ሓሳብ ምፍሳር፣ ምኻድ ኢና ኣብ ተግባር። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድልዋት ኢና ኣብ ግብርን ቃልን። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ እናዓደምና፣ መሳጥን መሃርን ከምኡ ድማ ልዑል ኣገዳስነት ዘለዎ ኩሉ ሰብ ከስተውዕለሉ ዘሎ ሓበሬታ ሒዝና ቀሪብና ኣለና። ላይክ ምግባር፣ ሼር ምግባር፣ ኮሜንት ምጽሓፍ ኣይተቋርጹ። ስለቲ ወትሩ ትገብሩልና ደገፍ ድማ ደጊምና ደጋጊምና ነመስግን እናበልና፣ ናይ ሎሚ ኣርእስቲ መጀመርያ ብዓበይቲ ፍጻሜታት ክንጅምር ኢና። Let's go. Claims it destroyed Russian bombers worth billions of dollars in a large-scale drone assault on enemy soil as it geared up for talks with Moscow counterparts to explore prospects for a ceasefire. President Zelensky claimed that Ukraine's Operation Spider Web destroyed Russian bombers worth at least $7 billion in its most long-range operation of the war yet. Kiev claims that the deep strikes inside Russian territory named Operation Spider Web was planned for over a year, according to Ukraine's security እዚ ንሰምዖ ዘለና ናይ ብሓቂ ዘገርም ሓበሬታ ኢና ንሰምዕ ዘለና። ዩክሬን ሓደ ፍሉይ ስርሒት፣ ስርሒት ዓለባ ሳሬት ስፓይደር ዌብ ብዝብል ዝጠቐስዎ ልዕሊ 40 ነፈርቲ ኲናት ቦምበርስ፣ ስትራቴጂክ ቦምበርስ ዝበሃላ ነፈርቲ ናይ ራሻ ከም ዘቃጸሉ ብድሮናት ገይሮም እዩ ዝንገር ዘሎ። This is massive። እዚ ዓቢ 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 ፍጻመ እዩ። ዳርጋ ንራሻ ድማ ኩሉ ዓይነት ክትጥቀመሉ ትኽእል ሓይሊ ንኽትጥቀም ዝድርኽ እዩ ክበሃል ዝኽእል ማለት እዩ። ምናልባት ኣብቲ ዜና እቲ ቪድዮ ብፅቡቅ ከነምፅኦ ይንኽእል ኢና፣ ግን ቁሩብ ኣብዚ ረኣዩ። Carried out large-scale drone attacks on multiple air bases, including some thousands of miles inside Russia. It says Operation Spiderweb caused $7 billion in damage. A Ukrainian military source said multiple combat planes were destroyed in the attack. Russia has confirmed there was an attack, but is giving few details. CNN's Sebastian Shukla is following the carried out above the skies of Russia and over Ukraine to gather intelligence. So እንታይ ኢና ንርኢ ዘለና? እዚ መጥቃዕቲ እዚ ናይ ብሓቂ ብርቀት ፕላነት ከም ዝኾነ እዩ ዝንገር ዘሎ። እተን ድሮናት ድማ ኣብ ናይ ፅዕነት መኪና ገይሮም ከም ኖርማል ኮይኑ ኣትዩ፣ ምክንያቱ ኣዝዩ ርሑቕ ቦታ ከይዱ ከጥቅዕ ስለ ዝነበሮ ብናይ ፅዕነት መኪና ኣትዩ፣ ኮንቴይነር ዘለዋ መኪና ማለት እዩ። ልክዕ ካብቲ ዕላማ ዘለዎ ዝተወሰነ ምስ ከደ እተን ካሚካዚ ዝበሃላ ወይ እውን ነፍሰ ቅትለታዊ ድሮናት እየን። ኣብአን ኣትየን ከይደን ልክዕ ኣብቲ ዝግበአን ቦታ ምስ በፅሓ በሪረን ክወፃ ተራእየን። እተን ነፈርቲ ተሃሪመን ዘለዋ ድማ ኣዝየን ክቡራት ክሳብ 7 ቢልዮን ዶላር ዝትመን ነፈርቲ ኩናት ዓንየን ከም ዘለዋ እዩ ዝንገር ዘሎ። ራሻ ድሕሪ እዚ ኩነታት እዚ ወላ ኒውክለር ክትጥቀም ከም ትኽእል ዘርኢ ናይ ኒውክለራዊ ኣፅዋር ናታ ክንቀሳቐስ ዘርኢ ቪድዮታትን ስእልታትን ብፍላይ ንኤክስ ረቢሽዎ ከም ዝነበረ ኣነ ባዕለይ ዝከታተሎ ዝነበርኩ እዩ። እዚ እንታይ ዘርእየና ዘሎ? እዚ ኩናት እዚ ካልእ መልክዕ እናሓዘ እዩ ዝኸይድ ዘሎ። ካልእ መልክዕ፣ ካልእ ሓይሊ፣ ካልእ ደረጃ እናሓዘ እዩ ዝኸይድ ዘሎ። ዩክሬን በቲ ራሽያ እትፅበዮ ዝነበረት ጥራይ ዘይኮነ ኪኖ ትፅቢት ናይ ራሽያ ዝኸይድ ዘሎ ኩናት ኢና ንርኢ ዘለና። እዚ ኩናት እዚ ምናልባት እተን ነፈርቲ እንታይ ከም ዝመስላ ከርእየኩም እየ። ምስ ኣሜሪካ እውን ብዙሕ ምትሕሓዝ ክህልዎ ከም ዝኽእል፣ ዩክሬናውያን ደገፍቲ ናይ ዩክሬን ዓቢ ሰለብሬሽን፣ ዓቢ ሓጎስ፣ ዓቢ ዳንኬራ ኢና ንርኢ ዘለና። እዚ ዳንኬራ እዚ ድማ ምናልባት ንነዊሕ እዋን ራሽያ ፀብለልትነታ ርእያ ከም ዝነበረት ረእይዎ። ኣብቲ መኻይን ከመይ ኢለን ከይደን ከም ዝነበራ እተን ድሮናት ከም ናይ ፅዕነት መኪና ኮይና ውሽጢ ራሽያ ይኣትዩ። ኣብ ውሽጢ ራሽያ ድማ ከይዱ ኣብ ዝተወሰነ ቦታ እቲ ብላዕሊ ዘሎ ምስ ተኸፈተ ካብኡ ዘሊለን ከይደን። እንታይ ኢና ንርኢ ዘለና? ሓድሽ መልክዕ ናይ ኩናት ኢና ንርኢ ዘለና። ሓድሽ ቅርፂ ናይ ኩናት ኢና ንርኢ ዘለና። ሓድሽ ኣገባብ ናይ ኩናት ኢና ንርኢ ዘለና። እዚ ኩናት እዚ ድማ እቲ ምቁራፅ ናይ ተኹስን ካልእን ተባሂሉ ረእይወን ወፂአን ክኸዳ ከለዋ ዘርኢ ስእሊ እዩ። ካበይ ተበጊሰን ረእይዎ እቲ መንገዲ? ካብ ዩክሬን ተበጊሰን ኔው ኣብ ርሑቕ ወገን ናይ ራሽያ እዩ እቲ ስትራቴጂክ ቦምበርስ ወሪደን ዝነበራ። ስለዚ ኣብ ዝተፈላለየ ቦታታት ብብዝሒ መጥቃዕቲ እዮም ገይሮም። ብኮኦርዲኔትድ ብዝኾነ መንገዲ እተን ተሃሪመን ዝበሃላ ዘለዋ ነፈርቲ ድማ እዘን ትሪእዎን ዘለኹም ኢኹም። ናይ ብሓቂ ንቭላድሚር ፑቲን ዝፈትወንን ዘኽብረንን ዓይነት ንነዊሕ ከይደ ኒኩለራዊ ኣፅዋር ክሃርማ ዝኽእላ ስትራቴጂክ ቦምበርስ ተባሂለን ዝፍለጣ፣ ራሽያ ስትራቴጂክ ቦምበርስ ተባሂለን ኣዝየን ክቡራት ንርሑቕ ርሕቀት ከይደን እንኮላይ ንበዓል ኣሜሪካ ከጥቅዓ ዝኽእላ ዝበሃላ እየን። ስለዚ ንኩናት ናይ ዩክሬን ብዙሕ ኣገዳስነት ዘለወን እውን ኣይነበራን፣ ምክንያቱ ንዩክሬን ዝኾነ ይኹን ሚሳይል ናይ ራሽያ እውን ስለ ዝበፅሕ። ስለዚ እዚ ንኤውሮጳ ብፍላይ ኣሜሪካ ድማ ብዓብዩ ትደልዮ ዝነበረት እዩ። ወተሃደራዊ ዓቕሚ ናይ ራሽያ ኣመና ከተዳኽሞ እንድሕር ክኢልካ ብመንገዲ ዩክሬን፣ እቲ ኩናት ናይ ዩክሬን ክጅምር ከሎ እቲ ዝዓበየ ስትራተጂ ናቱ ሓደ ካብኡ እዚ እዩ ነይሩ። እቲ ዝዓበየ ክፋል ናቱ ኣብ መንጎ ኤውሮጳን ራሽያን ዝነበረ ቁጠባዊ ምትእስሳር፣ ምክንያቱ ብፍላይ ኣብ መንጎ ጀርመን ናይ ኢንዱስትሪያዊ ዓቕሚ ናይ ጀርመንን ተፈጥራዊ ሃብትን ወተሃደራዊ ዓቕሚ ናይ ራሽያን ኣመና እናተቐራረበ ይመፅእ ስለ ዝነበረ እዞም ክልቲኦም ሓደ ብሎክ ተገይሮም ንኣሜሪካ ዓቢ ስግኣት ክፈጥረላ ይኽእል እዩ፣ ነቲ ናታ ሄጀሞኒክ ፓወር ወይ ከዓ ነቲ ዓብላሊ ሓይሊ ናታ። ስለዚ እዚ መንጎ ኤውሮጳ ብፍላይ መንጎ ጀርመንን ራሽያን ዝነበረ ክትበትኮን ክትብትኖን ንሓዋሩ ከም ዝእለ ክትገብሮ ኣለካ። መቐፀልታ ናቱ ድማ ራሽያ ንበይኑ እውን ሓያል ክኸውን ስለ ዝኽእል ፅቡቅ ጌርካ ተዳኽሞ። ምክንያቱ ራሽያ ምስ ቻይና ዝምድናታት ስለ ዘለዎ ንቻይና ከተዳኽም ተኮይንካ መጀመርያ ንራሽያ ከተዳኽም ኣለካ ዝብል ፕላን እዩ። እቲ ራሽያ ነቲ ኤውሮጳ ከም ዝደለይዎ ገይሮሞ እዮም። ኤውሮጳ ኣዝዩ ተዳኺሙሎም ኣሎ። ንራሽያ ግን ክሳብ ሕጂ ከምቲ ዝድለ ተዓዊቶምላ ኣይነበሩን። ብርግፅ እዛ ሕጂ ገይሮማ ዘለዉ ንራሽያ ግን ሓንቲ ካብቲ ንነዊሕ እዋን ዝሓለምዋን ዝደለይዋን እያ ክትከውን ትኽእል። ፑቲን ድማ ብርግፅ እዚኣ ብዘይ ቃል ዓለም ከተሕምማ ትኽእል ዓይነት መጥቃዕቲ ምዃና ጥርጥር የብሉን። ግብረ መልሲ ናይዚ እንታይ ክኸውን እዩ? We don't know። ምክንያቱ ፑቲን ንባዕሉ ገጅፍ ዝኾነ መጥቃዕቲ ከካይድ ፀኒሑን ዘሎን ንነዊሕ እዋን ብርቱዕ መጥቃዕቲ ኣብ ውሽጢ ዩክሬን ኣብ ዝተፈላለዩ ከተማታት ናይ ዩክሬን፣ ሕጂ ድማ በቲ ምብራቃዊ ወገን በቲ ናይ ሃርኪቭ ዝበሃል ከምኡውን ሱሚ ዝበሃል ወገን ሰራዊቱ ይእቱ ከም ዘሎን ካልእ ባፈር ዞን ክኸፍት ይደሊ ከም ዘሎን ስለ ዝንገር ዘሎ እቲ ዓውደ ኩናት ካልእ መልክዕ ሒዙ ከም ዘሎን ናብ ካልእ ገፁ እናኸደ ይኸይድ ከም ዘሎን እዚ ድማ ነብሱ ዝኸኣለ ክበድ ነቲ ኩናት ብምፍጣሩ እዚ መጥቃዕቲ እዚ ገለገለ ክኢላታት ናይ ኣሜሪካ ዝብልዎ ዘለዉ እዩ። ኣሜሪካ ኣብዚ ጉዳይ እዚ ኢድ ኣይነበራን ኢልካ ምዝራብ ከቢድ ከም ዝኾነ፣ ምኽንያቱ ብዘይ ኣሜሪካ ክግበር ዝኽእል ኣይኮነን ዝብል ሓደ ካብቶም ጀነራል ፍልን ዝበሃል ናይ ዶናልድ ትራምፕ ደጋፊ ዝነበረ፣ ኣብዚ እዋን እዚ ግን ነቲ ኣካይዳ ናይ ዶናልድ ትራምፕ ዝቃወም ዘሎ ወይ እውን ኣብ ምልክት ሕቶ ኣእትዩ ዝርእዮ ዘሎ እንታይ ይብል ኣሎ? ብዘይ ፍቓድ ናይ ዶናልድ ትራምፕ፣ ዶናልድ ትራምፕ ዘይፈለጦ፣ ኣሜሪካ ዘይፈለጠቶ መጥቃዕቲ ድዩ ተኻይዱ ወይስ ኣሜሪካ እናፈለጠት ሸለል ኢላ ኣላ? ሸለል እንተ ኢላ ድማ ንሳልሳይ ኲናት ዓለም ትደፍእ ከም ዘላ እዩ ዝነግር ዘሎ። ምኽንያቱ ኣብ ውሽጢ ኣሜሪካ፣ ኣብ ውሽጢ ራሽያ ዝግበር መጥቃዕቲ ንሳልሳይ ኲናት ዓለም ቀዳማይ መኽፈቲ ክኸውን ከም ዝኽእል እዩ ዝነግር ዘሎ። ኩሉ እዚ ንርእዮ ዘለና፣ ኣብዚ ቀረባ ድማ እቶም ንኲናት ጎስጎስቲ ሰኔተርስ ናይ ኣሜሪካ በዓል ሊንሲ ግርሃም ዝበሃል ሰኔተር ናይ ኣሜሪካ ማለት እዩ፣ ሓደ ዓቢ ናይ ኲናት ጎስጓሲ ዝኾነ፣ ከምኡ እውን እቲ ብሉመንታል ዝበሃል ተመሳሳሊ ናብ ዩክሬን በፂሖም ከም ዝነበሩን፣ I pray the Russians have better intelligence than that። ስለዚ እዚ ንርእዮ ዘለና the bombers that were hit have to be out in a full view due to nuclear treaty obligations. Zelensky took advantage of that. ስለዚ እዘን ነፈርቲ እዚአን ኣብ ቃልዕ ዝነበራ ብሰንኪ እቲ ናይ ኒኩለራዊ ዲል ዘሎ ክህረማ ስለ ዘይብለን፣ ናይ ኒኩለር ቅስቀሳ ክግበር ከም ዘይብሉ ኣብ ደገ እየን ነይረን። ብኡ መንፅር ድማ እዩ ዘለንስኪ ነዚ ተጠቂምሉ ዘሎ። ስለዚ ዓብዪ ፃውዒት ናይ ዓቢ ኲናት ክኸውን ዝኽእል። If Ukraine is willing to conduct strikes with the strategic consequences without notifying the White House, we are no longer allies with coordination issues. We are co-belligerents are flying blind. ስለዚ እዚ ተኸይዱ ዘሎ ኣሜሪካ ክንደምንታይ ፈሊጣ ኣላ? ፈሊጣ ድያ ስቕ ኢላ ዘላ ወይስ ነዚ ጉዳይ እዚ ከይፈለጠት እዩ ገይርዎ ዘሎ ዘለንስኪ ዝብል ምልክት ሕቶ ፈጢሩ ኣሎ። All in all፣ እዚ ንርእዮ ዘለና ኩነታት ናይ ብሓቂ ኣብ very, very, very sensitive ደረጃ በፂሑ ዘሎ ኩነታት ኢና ንርኢ ዘለና። ካብዚ ናበይ ገፁ እዩ ክቕፅል ንዝብል we don't know፣ ግን ራሽያ ዓቢ ግብረ መልሲ ክትህብ ከም ትኽእል ዝገልፅ ሓበሬታ ኣሎ። እዚ ድማ ኔጎሲዬሽንስ ንምቁራፅ ተኹሲ ተባሂሉ ኣብዚ ክልቲኦም ወገናት ኣብ ዝፍትንሉ ዘለዉ ግዜ ይካየድ ብምህላው ዝገደደ ኩነታት እዩ ኮይኑ ዘሎ። Anyway፣ እዚ ንርእዮ ዘለና ኩነታት ናይ ብሓቂ ኣተሓሳሳብን ዘሰንብድን ንብዙሓት ወገናት ድማ ናበይ ገፁ ክኸይድ ከም ዝኽእል ንምግማቱ ከቢድዎም ዘሎ ነጥቢ ኢና ንርኢ ዘለና። ኣነ ብወገነይ ነዚ ኣርእስቲ እዚ ይከታተሎ ኣለኹ። ኣብ ኤውሮጳ ዘለና ብቐረባ ነዚ ኩነታት እዚ ተጠንቂቕኩም ክትርእይዎ ይምሕፀን። ምኽንያቱ ኤውሮጳ ክሳዕ ክንድዚ ገይራ እንተላ ናይ ራሽያ ግብረ መልሲ እንታይ ክኸውን ይኽእል? ብፍላይ በዓል ጀርመን ኢደን ዓቢ ምትእትታው ኣብቲ ናይ ኲናት ናይ ዩክሬን ይገብራ ኣለዋ። ስለዚ ተስፋ ንገብር ናብ ዘይተደልየ መኣዝን ኣይከይድን ይኸውን። ግን again, and this is a critical issue ንኩሉ ዓለም ክትንክፍ ዝኽእል። ኣብይ ኣሕመድ ድማ ፑቲን ክሕግዞ ብፍሉይ ይሓስብ ስለ ዝነበረ፣ ፑቲን ኣይኮነን ንዑ ንክሕግዝ፣ ሕጂ ናይ ነፍሱ ዓቢ ቻለንጅ እውን ከጋጥመ ከም ዝኽእል ኢና ንርኢ ዘለና። ስለዚ ብዓይኒ ኤርትራ ክትርእዮ ከለኻ ዓበይቲ ሓይልታት ኣብ ዝገደደ እዮም ዝፅመዱ ዘለዉ። ንኤርትራ ድማ ናይ ካልኦት ኲናት ስለ ንብህግ ዘይኮነሲ ንሕና ስለ ክንቅይሮ ዘይንኽእል፣ ንኤርትራ ግን ኣይ ሕማቕ፣ እዚ ኩነታት እዚ ፅቡቕ እንተዘይኮይኑ ሕማቕ ክኸውን ኣይክእልን እዩ። ምኽንያቱ እቶም ዓበይቲ ሓይልታት ኣንፃር ኤርትራ ኣብ ምስላፍን ኣብ ምሕጋዝን ዓቢ ታሪኽ ስለ ዘለዎም፣ ንሳቶም ኣብ ናቶም ጉዳይ ክፅመዱ ከለዉ ንኤርትራ ዕድል ዝህብ ኩነታት ክኸውን ይኽእል እዩ። ሕጂ ናብቲ ናይ ዞባና ገፅና ክንምለስ ኢና። ምኽንያቱ ዓበይቲ ነገራት እውን ኣብ ዞባና ይካየዱ ስለ ዘለዉ፣ መጀመርያ በዚ ንጀምር። The end of the process, we're at the beginning of the process. And the idea is think in terms of development. Countries in the Nile working together for development of the nations of the Nile. And I think it's a fait accompli. There's nothing anybody can do to stop the GERD. But it'd be good if we had a more enlightened mentality. And, you know, this also goes with the question of port access to the Red Sea, another important waterway. Historical, colonial reasons, the agreement made in 1993 when Eritrea separated. So right now, because of all these arrangements, እዚ ሕጂ ሓደ ኣሜሪካዊ ተንታኒ ክኢላ ናይ ቁጠባን ፖለቲካን እዩ ገለ እዩ ዝበሃል፣ ናብ ኢትዮጵያ ከይዱ ንኢትዮጵያ ክፈትዎም ምርጭኡን ድሌቱን እዩ። ግን ኣገይን እዞም ሰባት እዚኣቶም ከምዚኦም ዓይነት ስኮላርስ ቀፃሊ ዝደፍእዎ ፕሮፓጋንዳ ኣሎ። እቲ ፕሮፓጋንዳ ድማ እንታይ እዮም ዝብሉ? እቲ ኤርትራ ወደባታ ምስ ኢትዮጵያ ናይ ምስራሕ ክእለታ ወይ እውን ክትሰርሕ ዘይምኽኣላ ዓብዪ ጌጋ ትፍፅም ዘላ ሃገር ምዃናን ኣንፃር ረብሓ ህዝባ ትኸይድ ዘላ ሃገር ከም ዝኾነትን፣ ኢትዮጵያ ድማ ምስ ኢትዮጵያ ምስራሕ ድማ ልዑል ኣገዳስነት ክህልዎ ከም ዘለዎን፣ ኢትዮጵያ ድሕሪ እቲ ምግንፃላ ካብቲ ናይ ምግንፃላ እሱ ከም ዝብል ኤርትራ ናፅነታ ረኺባ ሪፈረንደም ገይራ ድሕሪ ካብ ኢትዮጵያ ጠቕላላ ምእላያ እንታይ ዝብል ዘሎ፣ ኤርትራን ኢትዮጵያን ተረዳዲአን ነይረን እየን። ወደብ ኣፍ ደገ ባሕሪ ኢትዮጵያ ብወገን ዓሰብ ክትጥቀም ብካልእ ክትጥቀም። እዚ ሰብ እዚ ምሁር እዩ፣ ዓቢ ተንታኒ እዩ። ቁሩብ ታሪክ እንተዘነብብ ኣይፈልጦን እዩ ክብል ኣይክእልን እየ። ርግፀኛ እየ። ሰሌክቲቭሊ እዮም ነቲ ታሪክ ዝጥቀምሉ፣ መሪፆም እዮም ዝጥቀሙ። እቲ ኣፍ ደገ ባሕሪ ንኤርትራ፣ ኣፍ ደገ ባሕሪ ናይ ኤርትራ ንኢትዮጵያ ዝኸልከለ ሓይሊ ከም ዘየለ ይፈልጥ እዩ። ኣይፈልጥን እየ ይብለኩም እየ። ፈሊጦም እዮም ከምኡ ዝገብሩ። ኤርትራ ነቲ ኣፍ ደገ ባሕሪ ናታ ተጠቀሙሉ። ዋላ እውን ኣብቲ ኩናት ክጅምር ከሎ ኣፍ ደገ ባሕሪ ንክጥቀሙ ዓሰብ is free port፣ መሳዋ is free port ኢሉ ፕረዚደንት ኢሳያስ ኣብቲ ግዜ ኩናት ዝካየደሉ ዝነበረ 98፣ 99 ኣቢሉ ኣብ ኣሜሪካ ኣብ ዝኸደሉ I think ኣብ ዩኒቨርሲቲ ናይ ስታንፎርድ ድዩ ዋላ ኣብ ገለ ዩኒቨርሲቲ ተሓቲቱ መሊሱ ነይሩ። ክጥቀምሉ ይኽእሉ እዮም፣ ዝኽልክሎም ሓይሊ የለን ኢሉ። ባዕላቶም እዮም ክንጥቀመላ ኣይንደልን ኢሎም ከይዶም ሓንጊዶም ናብ ጅቡቲ ከይዶም ክቡር ዋጋ ዝኸፍሉ ዘለዉ። ስለዚ how is that ኩሉ ግዜ ንኤርትራ ከም ገበነኛ ምግባር? Again ኤርትራ ዓቢ ስራሕ ናይ ሚድያ ከም ዘድልየና፣ ነዚኣቶም ዲባንክ ምግባር፣ ነዚኣቶም ምምላስ። ኤርትራውያን ኣብ ትዊተር ብዙሕ ስራሕ እዮም ዝሰርሑ ዘለዉ ቀጻሊ። ምክንያቱ ትዊስት እናገበርካ ባዕልካ ገዲፍካዮ ናብ ካልእ ዝኸድካ ከም ኣብ ጅቡቲ ዘሎን ኣብ ካልእ ዘሎን ኮንዲሽንስ ከፊልካ ንኸይትጥቀም ብሓይሊ ኣፍ ደገ ባሕሪ ናይ ካልኦት ክወስድ እየ፣ ልኡላውነት ናይ ኤርትራ ኣይንቕበሎን ኢና፣ ልኡላውነት ናይ ኤርትራ ኣይወሓጠናን እዩ ንዝብል ዘሎ ሓይሊ እናደገፍካ ብከምዚ መንገዲ ክኽየድ ኣይክእልን እዩ። Again ሓደ ነገር ክነግረኩም፣ ነዚ ሰብ እዚ ፍሉይ ኣቀባብላ እዮም ገይሮምሉ ቀንዮም። በቃ ከዙሮ ቀንዮም፣ ርግፀኛ እየ ኣብ ስፔሻል ቦታታት እዮም ትሪት ዝገብርዎም። ኢትዮጵያ ድማ ይኽእሉ እዮም። ኢትዮጵያ ናይ ከምዚ ክኢላታት እዮም። ምናልባት ኤርትራ ኣብ ከምዚ ኩነታት ዘይምግባርና ወይ እውን ዘይምቅድዳምና ዋጋ የኽፍለና ክኸውን ይኽእል እዩ። ምስ ኢትዮጵያ ክንወዳደር ኣይንደልን ኢና፣ ግን of course you should compete፣ ክንወዳደር ኣለና። እንታይ ማለት እዩ? ጽልዋ ናትካ ንምዕዛዝ፣ ናትካ ፕላን፣ ናትካ ናራቲቭ፣ ናትካ ዘረባ ንቕድሚት ንምድፋእ ዝተፈላለዩ ኪላታት ናይ ቁጠባ፣ ንኣብነት ኣብ ዝሓለፈ ኣብ ኢንተርኮንቲኔንታል ኣስመራ ፓላስ ተዓዲሞም ኪላታት ናይ ኣፍሪቃ ብዛዕባ ሕጊ ወይ እውን ታሪኻዊ ኣመጻጽኣ ክብርታት ናይ ኤርትራ ዝብል ኮንፈረንስ ተጋይሩ ነይሩ። ምናልባት ኤርትራ ገንዘብ ኣውፅያ ኣብኡታት ግን ኣገዳሲ እዩ እሱ። ምክንያቱ ንሕና ኤርትራውያን ጥራይ ኣይኮነን ብዛዕባ ኤርትራ ክንዛረብ ዘለና፣ ካልኦት ወፃእተኛታት እውን ብዛዕባ ኤርትራ ንክዛረብሉ ዝኽእሉ ዕድል ክትፈጥር ክትክእል ኣለካ፣ ክትዕድሞም ኣለካ፣ ፕላትፎርምስ ክትቦም ክትክእል ኣለካ። ኣብ ኤርትራ ኣትዮም ክርእዩ ሓደ ሓደ ዲጋታት ኩሎም ምስ ረኣዩ እኮ ጽቡቕ እዮም ዝዛረቡ። እቲ ኩሉ ዲጋታት፣ እቲ ኩሉ ትሕተ ቅርጺ ዝግበር ዘሎ ክርእዩ ከለዉ ተስፋ ኣለዋ እዛ ሃገር ይብሉ። ስለዚ ኤርትራ ኣብ ፓብሊክ ሪሌሽንስ ይብሎ እዚ PR ዝያዳ ክንሰርሕ ክንክእል ኣለና። ገለገለ ሰብ ኣለኹ ንኤርትራ እንዶ ይትንቀፉ ትብሉ። I don't understand እቶም ሰባት ከምኡ ዝብሉ። መንግስቲ ዘጣቅዓላ ኣይደልን እዩ። ንሕና ኤርትራውያን ኢና፣ ንኤርትራ ኩሉ ግዜ ኢና ንቕድሚት ከነምጻ ንደሊ። ኣነ ድማ ኣነ ዝብሎ ኩሉ ግዜ ንዓይ ዝረኣየኒ ከም ግለሰብ ኣነ ኣይ ዝረኣየኒ እየ ዝዛረብ። ኣነ ሚድያ ስለ ዘለኹ ሓበሬታ ክደሊ እየ ዝውዕል። ናይዚኣቶም ብቐሊሉ ክትረኽቦ ትኽእል ኢኻ፣ ናይ ኤርትራ ግን ኣይርከብን እዩ እንተሎ ኮይኑ። ስለዚ ብግዴና ክንሰርሕ ኣለና፣ ነቲ ሓበሬታ ንቕድሚት ንምጻእ። ግን ኤርትራ ድማ ሞር ኣብ ከምዚ ንክትሰርሕ፣ ወላ ኣብ ደገ ዘለኹም ከማን ኣብ ዝሓለፈ ኣብ ናተይ ፕላትፎርም ጽቡቅ ገይሮም ኣብሪሆምለይ ነይሮም። ኤርትራ ኣብቲ ፓብሊክ ሪሌሽንስ፣ እቲ ፓብሊክ ዲፕሎማሲ ዝበሃል ኣብ ኣሜሪካ ምስቲ ሰነት ፎሬን ሪሌሽንስ ርክብ ይካየድ ከም ዘሎ ኣሜዚንግ ዝኾነ ስራሕ ነጊሮም ነይሮም። እዚ ከም ዝግበር እንተዘይፈሊጥና ፕሮሞት ክንገብሮ ክንነግሮ እውን ኣይንኽእልን ኢና። ስለዚ ነቲ ዝግበር ስራሕ እውን እንተኾነ ናብ ሚድያ ንምምፃእ፣ ንቕድሚት ንምፅሓፍ፣ ንምሕባር እውን ቁሩብ ድኻምነታት ኣለና። ነዚ ድማ ንህዝብና ኩሉ ግዜ ከነዘኻኽር ኢና ንፈቱ። ነቐፌታን ምድኻምን ኣይኮነን እዚ፣ ኮንስትራክቲቭ ፊድባክ ንቕድሚት ንኽንመፅእ። እቶም ፀላእትና ዝገብሩ ዘሎ ሓደ ሓደ ግዜ ክትቀድሕ ኣለካ። እንታይ ይጥቀሙ ኣለዉ ነቲ ናትካ ኩነታት ንኸዳኽሙ ርኢኻ፣ እስኻ ድማ ኣንፃሮም ካብቲ ናቶም ዝበልሐ መንገዲ ክትጥቀም ክትክእል ኣለካ። ሓደ ሓደ ግዜ ናትና መንገዲ ፅቡቅ እዩ፣ ሓደ ሓደ ግዜ ድማ ካብ ካልኦት ምርኣይ እውን ፅቡቅ ሕማቅ ኣይኮነን። ፍልጠት ሓደ እንድዩ፣ ካብ ገለ ርኢኻ ንዓኻ ብዝመስለካ ክትጥቀመሉ ድማ ፅቡቅ ኣይኮነን። You don't have to invent the wheel ይብሉ። ንዝኾነ ነገር ኩሉ ካብ ዜሮ ክትምህዞ የብልካን፣ ካብ ካልኦት ርኢኻ ዝበለፀ ክሰርሕ ክትፍትን ኣለካ። ንቐፅል ኣብዚ እቲ ናይ ኣጀንዳ ናይ ባሕሪ ከመይ ከመይ የላኽዕዎ ከም ዘለዉ ክንርኢ ኢና። The port of Assab, which is a natural port for Ethiopia, is in southern Eritrea, and they're not using it. It's just, as far as I know, grass is growing there. But the Eritreans can't see the way to actually see the benefit of working with Ethiopia. Because if Ethiopia has that port, with the biggest benefit the Eritreans, because the development of a port brings in revenue, brings in commerce, brings in trade, brings in millions of tons of freight passing through. But because of antagonisms and short-sightedness, they can't bring themselves past this point. Give me a break. ንሱ ጥራይ ዝፈልጥ ኮይኑ ዝስምዖም እዚኦም እዮም፣ ካብቶም ኮሎኒያል ማይንድሴት ዘለዎም። ኤርትራ ኣብ ወደብ ናታ ብምሃባ ወይ እውን ኣገልግሎት ካልኦት ህዝብታት ብምጥቃሙ እንታይ ዓይነት ረብሓ ከም ዘለዎ ዘይርድኣና ኣማን ኣይኮናን። ኣሚን ብጣዕሚ እንዲ ቆለጭ ዘምፅኣልና ኣብ 1994 ወይ እውን ኣብ 1993 መንግስቲ ኤርትራ ድሮ ኣፍደገ ባሕሪ ክሳዕ ክንደይ ኣሰት ምዃኑ ምስ ኢትዮጵያ ኣብ ዝገብሮ ዝነበረ ስምምዕ ነታ ኣፍደገ ባሕሪ ከም ሓደ ኣገዳሲ ስትራቴጂካዊ ቁጠባዊ መሓውር ምዃኑ ፈሊጡ ይሰርሓሉ ነይሩ እዩ። እንኮላይ እቲ ኲናት ክጅምር ከሎ እውን እሱ ጠጠው ንክብል ድሌት ኣይነበሮን። እንታይ ክገብር ዝፍትን ዘሎ እቲ ኣብ ኤርትራ ዘሎ መንግስቲ ይኹን ህዝቢ እቲ ረብሓ ካብ ኢትዮጵያ ዝመፅእ ገለመለ ኣይተረዳን። ማይ ጉድነስ፣ ግን ደሓን ስቕ ኢልና ክንሪኦም የብልናን። እዚ ደይ መደይ ኢልካ ነቲ ናራቲቭ ትዊስት ንምግባር እዩ። ኤርትራውያን ብዛዕባ ረብሓ ናቶም ዘይፈልጡ ኣፍደገ ባሕሪ ሳክት ሒዞሞ ገለ። Man, these people are crazy። ማለት ህዝቢ ኤርትራ ረብሓ ይደሊ እዩ። ኣፍደገ ባሕሪ ናቱ ወደባት ናቱ ክሰርሓሉ ይደሊ እዩ። እቲ ጸገም ግን ንኤርትራ ከርብሕ ዘይደሊ ኤሊት ስለ ዘሎ ንዑ እዩ ክዛረብ ነይርዎ። ግን ኣገይ ንዓታቶም ክነብል ግዜ የብልናን። ብኻልእ መንገዲ እውን ቅድሚ ሕጂ ተዘሪቡ ነይሩ። እዚ ኣርእስቲ እዚ ቀጻሊ ኣብ ዘረባ ዘሎ ግን ክንነቕሓሉ ኣለና። ኣፍደገ ባሕርና ኩሉ ግዜ ተደላይነት ክህልዎ፣ ወደባትና ሰርቪስስ ክቡ። ኣነ መንግስቲ ኤርትራ እንታይ መርገፂኡ 100 ካብ 100 ዘይፈልጦ ነገር ግን ድግምቶ እንታይ ኣሎ መሲልኩም? መንግስቲ ኢትዮጵያ ኣብ ጅቡቲ ካብ ዝኸፍሎ ዘሎ 40 ፐርሰንት ዲስካውንት ገይሮም ኤርትራ ክብዎም ከም ዝኽእሉ ርግፀኛ እየ። ርግፀኛ እየ። ምክንያቱ ንኤርትራ የዋፅኣ ስለ ዝኾነ። ንኤርትራ እቲ ወደብ ትጥቀመሉ የላ። እዚ ኤርትራ ከፊሉ ንክጥቀም ዝደሊ መርሓባ እናበሉ ክሰርሑ ክእሉ እዮም። መርሓባ። ፕሬዚደንት ኢሳያስ እኮ ኣብ 2018 ክንዲ ምንታይ ግዜ ከም ተኸስረ፣ ክንዲ ምንታይ ዕድላት ከም ዝባኸነን፣ ግን ካብ ሕጂ ንደሓር ድማ ዘሎ ዕድላት ክንጥቀመሉ ኢና ኢሉ ኣግረሲቭሊ ብቕልጡፍ ክንቀሳቐስ ይፍትን ነይሩ። ሽርሕን ጉርሕን ግን ኣብ ኣራት ኪሎ ስለ ዘሎ ካብ ኤርትራ ክጥቀሙ እንተጀሚሮም ኤርትራ ክትረብሕ እያ። ኤርትራ እንተረቢሓ ኤርትራ ክትሕይል እያ። ኤርትራ እንተሓይላ ድማ እቲ ኣብ ውሽጦም ሓቢኦሞ ዘለዉ እዚ ሕጂ ዘምፅዎ ዘለዉ ድራማ ኣፍደገ ባሕሪ ናትና ጎቢጥና ክንሕዞ ይንኽእል ኢና ክብሉ እዮም። ስለዚ ንኤርትራ ክንከፍል የብልናን ገንዘብ። ኩሉ ድራማ እዩ። ስለዚ ህዝቢ ኤርትራ ክነቅሓሉ ኣለዎ። እዚኣቶም ንመን ከሽክዑ እዮም ዝፍትኑ ዘለዉ? ማይክሮፎን ገጅፍ ስለ ዘለካ ነቲ ሓቂ ትጥምዝዞ ማለት ኣይኮነን። ታንክስ ጋድ ሶሻል ሚድያ ንዓና እውን ማይክሮፎን ይብና ኣሎ። እቲ ቀደም ሲኤንኤንን ቢቢሲን ኣብ ኢዶም ስለ ዝነበረ ድምፂ ናይ ኤርትራ ይዕፈን ነይሩ። ሎሚ ካብ ክንዲ ቢቢሲን ሲኤንኤንን እንተዘይተረኣና ናትና ናራቲቭ ንደገ ውፂና ኣብ ኤክስ ክንፅሕፍ ኣብ ዩቱብ ክንዛረብ መሰል ኣለና። መጀመርያ ህዝብና ነንቅሕ፣ ብኡ ጌርና ድማ ነዚኣቶም ከም ሕሱም እዮም ዝምልሱሉ ኤርትራውያን ኣብ ኤክስ። ናይ ብሓቂ ድማ እየ ዝኾርዕ ብኦም። ኣነ ግዜ ስለ ዘይብለይ ክምልሰሉ ኣይክእልን እየ፣ ንምምላስ ግዜ የብለይን፣ ይቕረታ። ንቐፅል ኣብዚ እዚ ኣፍደገ ሪሌሽን ምስ ኢትዮጵያ ዝብል ከም ሓደ ዓብዪ ከም ኣጀንዳ ተባሂሉ ላዕልን ታሕትን እዮም ዝብልዎ ዘለዉ። ኣብይ ኣሕመድ ናብኡ ንመለስ። ለንቀነ ኣብ ኢትዮጵያ ዘሎ ኩነታት ድማ ንርአ። መቸም ኣብይ ኣሕመድ ሕጂ ድማ ሓደ ዓብዪ ጋሻ ሒዙ መፂኡ ኣብ ፍሉይ መዳልያታት ይሽልም ኣሎ። ናይ ኣሜሪካ USAID ጠጠው ስለ ዝበለ ስርሑ እንታይ ኮይኑ ኣሎ ኣቢ? ካበይ ክረኽቦ እቲ ገንዘብ ዝረኽቦ ዝነበረ ንሕክምና ድዩ ንኻልእ? ስለዚ ንቢል ጌትስ ንዓ ኤክስፕረስ ጌርካ ምፃለይ በጃኻ ርድኣኒ፣ ኣነ ናትካ መጋበርያ ክኸውን እየ ብምባል ንቢል ጌትስ ሓደ ካብቲ ብፍላይ ኣብ ኣሜሪካ ከም ሰይጣን ዝረአ ዘሎ ዳርጋ ቤዝ ናይ ዶናልድ ትራምፕ ድማ ብሕጊ እኳ ክኣስሮን ገለ ክገብሮ ኣይክእልን እዩ፣ ግን ንኩሉ ኣካይዳ ናቱ ስክሩቲናይዝ ንሱ ዘዝቐረበ ብፍላይ ናብ ሕርሻን ናብ ጥዕናን ክቐርብ ከሎ እንትርፎ ሓደጋ ፅቡቕ ነገር ክገብር ዘይክእል ኢሎም ዝኣምንዎ ንዕዑ ኣምፅኡ ዓቢ ፕላትፎርም ሂቡ እናሃልኩም መዳልያታት ይሽልም ኣሎ። ብርግፅ ንኢትዮጵያ ብዙሕ ሓጊዝዋ እዩ ቢል ጌትስ ዝብል እምነት ስለ ዘለዎ ከም ትሪእዎ ዘለኹም እናሃልኩም ሕጂ እውን ያ ከምኡ የለን። እዚ ኪሲንግ ኣስ ማራ እዮም ዝኽእልዎ እዚኦም። ኣምፂኻ ንሓደ ሰብ ከም ንጉስ ትሪት ጌርካ ገለመለ፣ ደሓን ዘረባ ናቱ እውን ቁሩብ ክንሰምዕ ኢና። Whose curiosity has taken him across the worlds of science, health, and humanity. His generosity and impact reach far beyond wealth or fame. We have come together to express our heartfelt gratitude to Bill Gates and the foundation that has transformed millions of lives over the past 25 years. Bill, full of promise across all regions of Ethiopia and between individuals working side by ብሓፈሻ ከም ንሪኦ ዘለና ኣብይ ኣሕመድ ንቢል ጌትስ ሓገዝ ንክገብረሉ ዓቢ ጸቕጢ ስለ ዘለዎ እቲ ቁጠባ ኩሉ ዓይነት ምስ ኩሉ ክሰርሕ ዝኽእል ሰብ ናብ ኩሉ ኢዱ ክእቱ ዝኽእል ሰብ ምዃኑ ንፈልጥ ኣለና። ምናልባት ነቶም ዘይትፈልጡ ቢል ጌትስ ቁሩብትለይ ሪፍሬሸር ክበኩም ኣብዚ። The biggest scam in humanity was the COVID vaccine. Many people are not able to connect the dots, but you can connect these dots. You can connect the agriculture bills, the GMO. You can't even, the vaccine, you can actually connect them to one person. Bill Gates is the one single owner of most GMO patents. So when we talk about GMO, it is him and his foundation. Why is Bill Gates always so interested in Africa and Africa matters? He's a psychopath. I'll just tell you, he's a representation of the globalists, the people, the proponents of the New World Order that are so engrossed in ruling the world. They are so engrossed in እዚኣ ኬንያዊት እያ መስለኒ፣ ቅድሚ ሕጂ እውን ኣምፅኤልኩም ነይረ። ቢል ጌትስ ዝበሃል ሰብ መብዛሕትኡ እቲ ናይ GMO ኬሚካሊ genetically modified organisms ዝበሃል ንዘርኢ ወይ እውን ንተፈጥሮ ጠምዚዝካ ንናትካ ረብሓ ከም ዘገልግል ጌርካ ትሰርሖ ዘራእቲ ዝበዝሐ ፓቴንት ኣብኡ ዘሎ ወናኒ ናቶም ናይተን ካምፓኒታት ዓብዪ ኢንቨስተር ቢል ጌትስ እዩ። ስለዚ እዚ GMO ዝበሃል ከስፋሕፍሕ ከሎ ንሱ ኣብተን ዘራእትታት ጥራይ ኣይኮነን ኢንቨስት ዝገብር፣ ኣብቲ ፋስት ፉድ ኢንዱስትሪ ዓብዪ ኢንቨስትመንት ኣሎ። ልዕሊ ኩሉ ድማ ኣብ ፋርማ ኢንዱስትሪ ድማ ዓብዪ ኢንቨስትመንት ኣሎ። ንውድብ ጥዕና ዓለም ድማ ገለ ካብቶም ዝለዓለ ዘወርቲ ናቱ ቢል ጌትስ ምዃኑ እዩ ዝነግር። ስለዚ ኣብ መግቢ ፀገም ትፈጥር፣ ገለ ናይ ሕማማት ኢንግሪዲየንትስ ትሰድድ። ሰብ ነቲ መግቢ ምስ በልዐ፣ ብፀባ ድዩ ብመግቢ ድዩ ምስ በልዖ፣ ብፍሩታ ድዩ ገለ ምስ በልዖ፣ እቲ ሕማም ክመፅእ እዩ። ነቲ ሕማም ድማ ሽዑ ብፋርማሱቲካል ኢንዱስትሪ ድማ ኣበን ኢንቨስት ጌርካ ስለ ዘለኻ ነቲ ሕማም ክትፍውስ ስለ ዝኾንካ ብኡ ጌርካ። ስለዚ ሕማም ኢቲኻ መድሃኒት ትሸይጥ ማለት እዩ። እዚ ከዓ እቲ ዝኸፍአ ክፍኣእ ዝበሃል እዩ። ኮቪድ ድማ ሓደ ኣካል ናይቲ ንሱ እዩ። ንኮቪድ ጉዱ ዝያዳ ዝጎልሓሉ ኣብ ኮቪድ እዩ ነይሩ። ኮቪድ ክመፅእ ምዃኑ ነጊሩ ነይሩ። ኮቪድ ክመፅእ ምዃኑ ኣብቲ ኮንፈረንሳት ዓብዪ ኢድ ዝነበሮ እሱ እዩ። ምስ መፀ ከም ሕሱም ንኮቪድ ዝግበር ኩሉ ነገራት ታህዲድ ዝገብር ዝነበረ፣ ቫክሲን ምስ መፀ ድማ ብዝቐልጠፈ ሰብ ብብዝሒ ክወስዶ ከም ዘለዎ ዝደፍእ ዝነበረ እዩ። ምክንያቱ እቲ ኮቪድ ክመፅእ ከሎ ነተን ናይ ኮቪድ መድሃኒት ዝሰርሓ ዝነበራ ስለ ዝፈልጠን ብርከን ኣብ መሬት ከሎ ገዚእዎ። ኮቪድ ክታበት ገይረን ክሸጣ ምስ ጀመራ ኣብ ዝለዓለ ደረጃ ከሎ ሸይጥዎ። እቲ ኮቪድ እቲ ቫክሲን ኣይሰርሕን እዩ ብዙሕ እኳ ኣይኮነን ክብል ጀሚሩ ምስ ሸጠ። ስለዚ እዚ ሰብ እዚ ናይ ብሓቂ ሰይጣናዊ መንገዲ ዝኽተል እዩ። ሃብታም ንፀላይ ኣይኮነን። ኢሎን ማስክ እውን ሃብታም እዩ። በዓል ኢሎን ማስክ ግን ነዚ ከም ሰይጣን እዮም ዝርእይዎ። ምክንያቱ እኹል ሃብቲ ኣሎ እናሃለዎ ብዋጋ ናይ ደቂ ሰባት ዝዛረብ ምዃኑ። ባይ ዘ ወይ ብዝሒ ናይ ሰባት ክጎድል ኣለዎ ኢሉ ዝኣምን ሰብ እዩ። ቀዳማይ ድማ ኣብ ኣፍሪቃ እዩ ብዝሒ ናይ ህዝቢ ክጎድል ዘለዎ እናበለ እዩ ዝዛረብ። ኣብይ ኣሕመድ ድማ ነዚ ፍሉይ መዳልያ ይሽልም ምህላው እንታይ ዓይነት መራሒ ምዃኑ፣ ገንዘብ ጥራይ ሃቦ እምበር ዋላ ፍርቂ ኢትዮጵያውያን እለዮም ዘገድሶ ኣይኮነን። ስለዚ ባይ ዘ ወይ ኣብዚ ሓንቲ ዓባይ ኣርቲክል ፅሒፎምሉ ነይሮም ንኣቢ። እንታይ ኢሉ ፅሒፉ ነይሩ? One of my favorite writers, Thomas Gedle, writes, "The last illusion, how Abiy Ahmed Ali has turned governance into global hustle." ስለዚ ነቲ ምሕደራ ዝበሃል ከመይ ገይሩ ኣብ ድራማ ከም ዝቐየሮ ኣብይ ኣሕመድ። The signs are everywhere. The money is gone, the treasury is dry, and yet the circus rolls on. እታ ሃገር ገንዘብ ዝበሃል ከም ዘይብላ ንርኢ ኣለና። እቲ ገንዘብ ከይዱ እዩ፣ እቲ ሃብቲ ነቒፁ እዩ። እንተኾነ እቲ ድራማ ናቱ፣ እቲ ሰርከስ ናቱ ይቕፅል። ሓደ መዓልቲ ናይ ድሮን ሾውስ ከርኢ ይፍትን፣ as if spectacle could substitute for substance። ስለዚ ናይ ድሮን ሾውሲ ሰባት ኣብ ዝለዓለ ደረጃ ቁጠባ ዘለዉ ዝገብርዎ እምበር፣ ህዝብኻ ፍርቂ ብሚልዮናት ዝቑፀር ኣብ ደርቅን ኣብ ጥሜትን ዘለዎ ሃገር ትገብሮ ነገር ኣይኮነን እዮም ዝብልዎ። Another promise to plant billions of trees is floated again. A grand GERD launching celebration is planned with African dignitaries invited through the dam remains, though the dam remains unfinished and under delivering. Foreign trips are paraded as diplomacy, but in truth, they are nothing more than a last-ditch hustle, desperate attempt to prop up illusion while the country falls apart. ኩሉ ዝገብሮ ዘሎ ኣብይ ኣሕመድ ድራማ እዩ፣ ነታ ሃገር ዘበርክት ዘሎ ኣይኮነን ኢሉ። እቲ ኩሉ ዝገብሮ ዘሎ ናይ ድሮን ሾው ድዩ፣ ሕጂ ድማ እቲ ዲጋ ኣባይ ግድብ ዝብልዎ ዘለዉ መመረቕታ ናቱ ተባሂሉ መዓት ሰብ ተዓዲሙ ከም ዘሎን፣ እቲ ዲጋ ግን ንኽውዳእ ኣይቀረበን ኣሎ። ከምቲ ንሱ ዝዝረበሉ ኣይኮነን፣ ካብቲ ኣብ ዕዳጋ ዘሎ ናቱ ሰርቪስ ደሊቨሪስ ይብለኩም ኣሎ። ደገ ዲፕሎማሲ ኢሉ ዝኸዶ ኩሉ፣ ብፍላይ ናይ ኤውሮጳ ዝኸዶ ፍሽለት እምበር ዋላ ሓንቲ ዘምፀ ኣይኮነን። ግን ኣብይ ኣሕመድ ኩሉ ዝገብር ከም ዘሎ ጌርካ ፕሮፓጋንዳ ንምስራሕ ግን ዓብ ኣገዳስነት ኣለዎ። The next IMF or World Bank installment isn't arriving soon. And even if it did, Ethiopia can meet the conditions doctors demanding livable wages and ignored, not just due to lack of empathy, though this is no short supply, but because the regime simply has nothing to give. ስለዚ IMF ወይ ወርልድ ባንክ ብዝህብዎ ዘለዎ ገንዘብ እዩ ሰለይ ዝብል ዘሎ። ንሱ ክመፅእ ከሎ ድማ ምስቲ ዘለዎ ኩነታት ናይቲ ሃገር እቲ ቅድመ ኩነት ናቶም እናብዝሑ እናኽፍኡን እዮም ክገብሩሉ፣ ግን ከይፈተወ ክቕበሎ እዩ። ዶኳትር ህይወት ከቢድና ክንነብር ኣይከኣልናን ብምባል ፕሮቴስት ገይሮም ብዙሓት ሕክምናታት ብዘይ ሓካይም ጠጠው ኢለን ኣለዋ። እቲ መንግስቲ ክቦም ስለ ዘይደሊ ኣይኮነን ምሃብ ኣብዩ ዘሎ ኢሉ፣ ስለ ዘይብሉ እዩ። ካበይ ኣምፂኡ ክቦም ስለ ዘይብሉ ስቕ ኢሉ ክሪኦ ጀሚሩ ኣሎ። The threat is growing. Teachers, police and soldiers. ድሕሪኡ ድማ መምሃራን፣ ፖሊስ፣ ከምኡ እውን ወተሃደራት፣ many of whom haven't eaten properly or changed uniforms in months. እዚ ብዙሓት ካብኣቶም ትኽክለኛ መግቢ ዘይረኽቡ ዘለዉ፣ ከምኡ እውን ትኽክለኛ ዩኒፎርም እውን ዘይረኽቡ ዘለዉ። The fear inside the palace is real. ኣብቲ ውሽጢ ፓላስ ናይ ኣብይ ኣሕመድ ዘሎ ፍርሂ ላዕሊ ይብል ኣሎ። So they have tried every trick in the book to raise money internally, but the people already struggling to afford food have nothing left to give. Remember the old line, the dam is 98% complete. We just need a few billion more. Then came the asset seizures targeting the diaspora. New laws questioning how remittances were brought into. ኩሉ ዓይነት ትሪክስ፣ ኩሉ ዓይነት ጌምስ ክፃወት ከም ዝፈተነ ኣብይ ኣሕመድ ገንዘብ ንክረክብ፣ ነቶም ህዝቢ እታ ዲጋ 98% በፂሓ እያ፣ ገንዘብ ሃቡኒ ኢልዎም። ሰብ ግን ወላ ክህብ እንተደለየ ካበይ ኣምፂኡ ክህቦ? ክህብ ኣይከኣለን ኢሉ። ድሕሪኡ ካብ ዲያስፖራ ዝመፀ ገንዘብ ብዘይሕጋዊ ዝኣተወ ኢሉ ክህግር ጀሚሩ። እሱ እውን ውሱን ገንዘብ እዩ ከምፅኣልካ ዝኽእል። ከምኡ ድማ followed by unconstitutional moves to sell properties to foreigners። ከምኡ እውን መሬትን ህንፃታትን ናይ መንግስቲ ወይ ኣብቲ ሃገር ዘሎ ናብ ወፃእተኛታት ንምሻጥ ሓድሽ ሕጊ ኣተኣታትዩ። The rushed push to sell off 10% of Ethiopian Airlines and Ethio Telecom። ከምኡ እውን ስቶክ ማርኬት ተባሂሉ 10% ናይቲ ኢትዮጵያን ኤርላይንስ ከምኡ እውን ቴሌኮም ናይ ኢትዮጵያ ቴሌኮም ናብ ወፃእተኛታት ተሸይጡ። ኩሉ እዚታት ንሪኦ ዘለና ፀቕጢ ናይ ዋሕዲ ገንዘብ ኣጋጢምዎ ስለ ዘሎ እምበር ንቁጠባዊ ዕቤት ዝጥቀመሉ ኣይኮነን እዩ ዝብል ዘሎ። Now the regime is off to Europe with hats in hand. ሕጂ ድማ ናብ ኤውሮጳ ክልምን ኢሉ ይኸይዱ ነይሩ። It's not diplomacy, it's traveling pawn shop tour. The Nigerian billionaire email scam፣ ከምቲ ናይ ናይጀርያውያን ብኢሜይል ዝግበር ስካም ማለት እዩ። ኣቦይ ቢልዮኔር እዩ ነይሩ። ገንዘብ ከውፅኦ ስለ ዘይከኣልኩ ሃበኒ ገለ ገንዘብ ሃበኒ፣ ድሓር ምስ ረኸብኩ ክህበካ እየ ዝብል ሓደ ኢሜይል ኣሎ ካብ ናይጀርያውያን ዝመፅእ። ክንደይ ዓያሹ ኣለዉ፣ ንዖም ዝህብዎም ግን መብዛሕትኡ ለባም ናይ ስርቂ ምዃኑ ይፈልጥ እዩ። So on this time, the scammer is head of state and the victims are 134 million Ethiopians. Instead of facing the truth, Abiy Ahmed and his shrinking inner circle have chosen denial and deception. ስለዚ ኣክንዲ ነቲ ክውንነት ተቐቢሎም ምስ ክውንነት ዝነብሩ ኩሉ ዓይነት ድራማ ንክገብሩ እዮም ዝፍትኑ ዘለዉ። And what of the international visits? Saudi Arabia, Italy, France, the UK, Russia. In Paris, he revives the fantasy of building a navy for a landlocked nation. But the truth is catching up. The Italians know there is no money to finish what's been started. ስለዚ ብሓፈሻ ኣብይ ኣሕመድ ናይ ድራማ ንጉስ ምዃኑ ኩላቶም እቶም ንሱ ዝገሾም ዘሎ ኩሎም ፈሊጦም ኣለዉ። እዚ ድማ ምስ ኢትዮጵያ ዝግበር ነገር ዋላ ሓንቲ ትርጉም ከም ዘይብሉ ይርድኦም ኣሎ እናበለ ነዋሕ ፅሕፍቲ እያ ፅሒፉ ዘሎ። This is not about development, it's about survival, not reform, but control. Abiy isn't seeking aid to build schools and hospitals. He's hunting for cash to fund repression, weapons, spyware, silence, every. Okay, ብሓፈሻ ኩሉ እቲ ዝገብሮ ዘሎ ሃገር ከልምዕ፣ ሃገር ከማዕብል ገለ ኣይኮነን። ኩሉ ነገር ንኩናት፣ ንምቁፅፃር፣ ስልጣኑ ንምንዋሕ ምዃኑ። The Ethiopian people are no longer asleep. ህዝቢ ኢትዮጵያ ድማ ነዚ ኩነታት እዚ እናነቅሓሉ ይመፅእ ከም ዘሎ እዩ ዝነግር ዘሎ። ምናልባት ብዙሕ ፅሑፋት እዩ ከምዚ ዝወፅእ ዘሎ። ኣብዚ እውን ሓንቲ ፅሕፍቲ ወፂኣ ነይራ። ለንቀነ ኣብ UK ናብ ፍራንስ ከይዱ ከሎ ናብ UK ክኸይድ እውን ደልዩ ከም ዝነበረ፣ እንተኾነ ናይ UK ፕራይም ሚኒስተር ሪጀክት ከም ዝገበሮ። British Prime Minister Keir Starmer refused to meet with Ethiopian Prime Minister Abiy Ahmed during his recent visit to London, a clear diplomatic snub rooted in mounting concerns over Ethiopia's deteriorating human rights situation. ናይ UK ፕራይም ሚኒስተር ድማ ካብ ፈረንሳ ናብ UK ንክኸይድ መደብ ነይርዎ፣ ኣይትምፅኣኒ ክረኽበካ ኣይደልን እየ ብምባል ከም ዝነፀጎ፣ ምክንያቱ ኣብ ልዕሊ ህዝቢ ኣምሓራ፣ ኣብ ልዕሊ ህዝቢ ኣምሓራ፣ ኣብ ልዕሊ ህዝቢ ኦሮሞ ከምኡውን ህዝቢ ትግራይ ዝገብሮ ዘሎ ይርእይዎ ስለ ዘለዉ፣ ምስዚ ሰብ እዚ ምርኻብ ነቲ ናቶም ፖለቲካዊ መፃኢ ወይ እውን ነቲ ናቶም ኣቃውማ ፖለቲካ ዓብይ ኣሉታዊ ስምብራት ስለ ዝገድፈሎም፣ መኽሰብ ድማ ስለ ዘይብሉ፣ ሶሪ ትምፅኣልና፣ ምሳኻ ክንራኸብ ግዜ የብልናን፣ ክንረኽበካ እንደልና ዘይኮነስ ስኬጁል ናትና ፉል እዩ ዘሎ ብምባል ከም ዝነፀግዎ እዩ ዝንገር ዘሎ። ስለዚ ኩሉ እዚ ሕጂ ንሪኦ ዘለና ናይ ኣብይ ኣሕመድ ድራማ ተገምጢሉ ተኣኪቡ ክመፅእ ምዃኑ እዩ ዝንገር ዘሎ። እቲ ናይ ኣብይ ኣሕመድ ድራማ ዝቕፅሎ ዘሎ ድማ ኣገይን ኣብዚ ብብዝሒ ብዛዕባኡ ዝፅሕፉን ዝዛረቡን ኬላታት ኢትዮጵያውያን እዮም ዝነቕፍዎ ዘለዉ። ኣብይ ኣሕመድ ድማ ከምዚኣ ንሪኣ ዘለና እዛ ናይ ቢልጌት ሓንቲ ካብተን ተስፋ ዘንበረለን እያ ትመስል። ንሳ እንተሰሊጣቶ ቢል ጌትስ ቢልዮኔር እዩ፣ ገለ ነገር ኢንቨስት ክገብረሉ ይኽእል። ግን ናይ ብሓቂ ከመይ ጌርካ ንድኻታት መዝሚዝካ ትጥቀመሎም ድማ ቢል ጌት ብጣዕሚ እዩ ዝፈልጥ። ገንዘብ ክቦ ተኮይኑ ቤላ ገይሩ ናቱ ዕድላት ከም ድሌቱ ካብ ኬንያ ንክስጎግ ይደፍእዎ ስለ ዘሎ ኣብ ኬንያ ዓበ ቤዝ ነይርዎ። እቲ ቢል ጌት ፋውንዴሽን ናቱ እውን ኣብኡ ከም ድሌቱ ካብ ሕጊ ወፃኢ ከም ድሌቱ ክንቀሳቀስ ስልጣን ነይርዎ። ግን ንዊልያም ሩቶ ፀቕጢ ስለ ተገበረሉ ከምቲ ዓንተቦ ዝረኣናዮ ካብ ኬንያ ፀቕጢ ይግበረሉ ስለ ዘሎ ናብ ኢትዮጵያ ሽፍት ክገብር እዩ። ኢትዮጵያ ድማ በቲ ሓደ እቲ ናይ USAID ገንዘብ ጠጠው ኢሉ ኣሎ። ኣሜሪካ ክትሕግዝ ኣይደልን እያ። ኤውሮጳ ድኽነት ኣትይዎም ኣሎ። ኣብይ ኣሕመድ ድማ ኣብ ዓቢ ሽግር ስለ ዘሎ ቢል ጌት ዝደለኻ ውሰድ፣ ዝደለኻ ግበር፣ ገንዘብ ጥራይ ሃበኒ ክኸውን። ቢል ጌት ድማ ነቲ ዕድል ተጠቒሙ ቤላ ገይሩ ንዕኡ ዝምችእ ሲስተም ተጠቂሙ ነቲ ሃገር ስኩዊዝ ክገብራ ምዃኑ ፍሉጥ እዩ። በቲ ኮይኑ በቲ ግን ንሕና እናተኸታተልና ሓበሬታ ክንህብ ኢና። Everyone who has contributed to this journey over the past 25 years. Your decision to dedicate most of your wealth, your voice, your energy to global good is not only admirable, it is historic. It challenges all of us to think bigger, act with deeper purpose, and lead with generosity. እንታይ ዝብሎ ዘሎ ንቢል ጌትስ፣ ኩሉ ሃብትኻ ናብቲ ፋውንዴሽን ኢቲኻ ካብ ግላዊ ሃብቲ ንናይ ህዝቢ ጥቕሚ ንክትገብሮ ብምውሳንካ ናይ ብሓቂ ዝነኣድ እዩ። ንኩልና እውን ከምኡ ክንገብር ኢኻ ትዕድመና ወይ ትምህርቲ ትበና እዩ ዝብሎ ዘሎ። ቢል ጌትስ ሃብቲ ኩሉ ኣብቲ ናይ መሊንዳን ጌትስ ፋውንዴሽን ክገብሮ እየ ኢሉ ድራማ ካብ ዝገብር ነዊሕ ገይሩ። ንነብሱ ካብ ምርባሕ ግን ሓንቲ መዓልቲ ኣቋሪፁ ኣይፈልጥን እዩ። ምናልባት ታክስ ንኸይከፍል ዝገበሮ ሲስተም ክኸውን ከም ዝኽእል ደኣ እምበር ንረብሕኡ እምበር ንኻልእ ህዝቢ ፍሉይ ነገር ክገብር ዘይተራየ፣ እንትርፎ ብሕማቕ ብፅቡቕ ሽሙ ዘይለዓል ዳርጋ ቢል ጌትስ ረድእዎ ዝበሃል ሰብ እውን ኣይትሰምዕን ኢኻ። እንተረዲኡካ ኣለዎም ቢል ጌትስ መብዛሕትኡ ሰብ ኣብ ገለ ነገር ጉድጓድ ይትልካ ኣሎ፣ ጌና እታ ጉድጓድ ስለ ዘይፈለጥካያ ዝብል ሽም እዩ ዘሎ። ግን ንዶናልድ ትራምፕ ንኣብይ ኣሕመድ ግን ሓደ ዓቢ ሂሮ ኮይንዎ ኣሎ። ለሲ ናበይ ገፁ ክኸይድ ከም ዝኽእል ምናልባት ብዛዕባ ናይ ኢንቨስትመንት ናይ ቢል ጌትስ ኩሉ ግዜ ናይ ተንኮልን ናይ ስርቅን ምዃኑ ቅድሚ ሕጂ እውን ኣብይ ኣሕመድ ምስ እዚ ጆርጅ ሶሮስ ዝብልዎ ሓደ ግብረ እከይ ዝኾነ ኢንቨስተር ምስኡ እውን ርክብ ከም ዝነበሮ እዩ ዝንገር። ስለዚ ሰብ እዚ ምስ ኩሉ ዓይነት ዲያብሎስ ክሰርሕ ዝኽእል እዩ። ጥንቃቐ ድማ ዘድልዮ ምዃኑ ካብቲ ናይ ኢንቨስትመንት ከይወፃና ግን Yeah, so last year ETFs bought half a million Bitcoin. Again, remember, the Bitcoin network only produced 165,000 Bitcoin. So it bought three times the total supply. Corporations bought 250,000 Bitcoin. Governments, I think this year could buy a couple hundred thousand Bitcoin. So I think if you look at those three sources, I think they'll buy more than a million Bitcoin this year. And where is it going to come from? The only place it can come from is people who already hold Bitcoin. The only way they will sell is if the price goes up. That's why I'm so bullish on the market. Sorry, government? ብሓፈሻ እንታይ ዝብል ዘሎ፣ እቲ ክሪፕቶ ዝበሃል ብፍላይ ቢትኮይን ብመንግስታት ይኹን ብዓበይቲ ኮርፖሬሽናት ቅድሚ ሕጂ ከም ሓደ ስካምን ስርቅን ዝቁፀር ዝነበረ ሃረምረም እናበሉ ይገዝዎ ከም ዘለውን ሓድሽ ቢትኮይን ድማ ብውሑድ እዩ ዝፈሪ ዘሎ ወይ እውን እንታይ እዮም ዝብሎ ቢትኮይን ማይኒንግ፣ ማይኒንግ ማለት ብቴክኖሎጂ ዝስራሕ። ስለዚ እቲ ሓድሽ ቢትኮይን ዝስራሕ ዘሎ ውሑድ እዩ። እቲ ኣብ ዕዳጋ ንዘሎ ድማ ኣብ ምግዛእ ዝጎይ ዘሎ መንግስታት ይኹኑ ኮርፖሬሽንስ ብብዝሒ እዮም ዘለዉ። ስለዚ እቲ ዋጋ ንላዕሊ ክኸይድ ከም ዝኽእል እናበለ ይዛረብ ዘሎ። ምናልባት ገለገለ ኢኹም ነዚ ሓበሬታ እዚ ኩሉ ግዜ ክበኩም ስለ ደልዩኒ ቅድሚ 5 ዓመት 1000 ዶላር ኣብ ዝተፈላለየ ምርጫታት ኣለካ። ኣብ ናስዳክ ዲኻ፣ ኣብ ቢትኮይን ድዩ፣ ኣብ S&P 500 ድዩ፣ ኣብ ወርቂ ድዩ፣ ኣብ ዝኾነ ይኹን ኢንቨስትመንት እንተትገብራ ወይ እውን ብዶላር እውን እንተትገድፋ ነርካ እንታይ ውፅኢት መምፃእትልካ እዛ ቻርት እዚኣ ረእይዋ። ስለዚ እቲ ኣብ መወዳእታ ቢትኮይን ኢዝ ናይ ብሓቂ ዶሚኒያንት እዩ ኣብ ኢንቨስትመንት። ኣነ ክሪኦ ከለኹ ስታክ ማርኬት ኢንቨስት ይገብር እየ፣ ኣብ ወርቂ ኢንቨስት ይገብር እየ፣ ዋላ እኳ ንእሽተይ ፐርሰንተጅ ይኹን ኣብ ቴክኖሎጂ ካምፓኒስ S&P 500 ዓብዪ ኢንቨስትመንት እዩ ዘለኒ። ክሪኦ ከለኹ ግን ምስዚ ናይ ክሪፕቶ ብፍላይ ድማ ምስ ቢትኮይን ዝወዳደር ፐርፎርማንስ ወይ እውን ውፅኢት ክትረክብ ኣይትኽእልን ኢኻ። I mean, this is maths፣ ቁፅሪ ኣይሕሱን እዩ። ረእይዎ እቲ ቻርት። ቢትኮይን ኣበየናይ ኣሎ፣ እቲ ውፅኢት ካብ ቢትኮይን ዝመፅእን ምስ ካልእን ከተወዳድሮ ኣይትኽእልን ኢኻ። ስለዚ ጋይስ፣ ዘድሊ መፅናዕቲ ጌርኩም do the right thing፣ ንዓኹም ከርብሓኩም ዝኽእል፣ ንዓኹም ክጠቕመኩም ዝኽእል ዝበልኩሞ ውሳነ ወስኑ። I'm pretty sure ንዓኻትኩም ክጠቕመኩም ከም ዝኽእል። ከም ትሪእዎ ዘለኹም 1000 ዶላር ቅድሚ 5 ዓመት ኣብ ቢትኮይን ኢንቨስት ትገብሮ ነርካ 12,000 ምኾነካ ነይሩ። በንጻሩ 1000 ናብ S&P 500 እንተትገብራ ነርካ፣ ናብ ናስዳክ እንተትገብራ ነርካ፣ ኣብቲ ናይ ቴክኖሎጂ ካምፓኒስ 2300 ዳብል ምገበረትልካ። ሳውን ጽብቕቲ እያ። እቲ ናስዳክ ዳብል ኮይኑ እቲ ፕራይስ ናቱ፣ ከምኡ ድማ S&P 500 ተዝኸውን እውን ዳብል ኤንድ ሳምቲንግ ምኾነልካ ነይሩ። ወርቂ 1898 ምኾነ ነይሩ። ብዶላር ተኮይኑ ግን እቲ ናይ ምግዛእ ዓቕሚ ናቱ ትሕቲ 1000 ኮይኑ ምሃለወ፣ ሜይቢ 900 ወይ እውን ትሕቲኡ እውን ክኸውን ይኽእል እዩ። ስለዚ እንታይ ክብለኩም ኢለ፣ ነዚ ነገራት እዚ ኣስተውዒልኩም ብትኽክለኛ መንገዲ ከተንብብዎን ክትጥቀሙሉን ወትሩ እየ ፃውዒት ዝገብረልኩም። እቶም ምሳይ ተማሂርኩም ንዑ ትገብሩ ዘለኹም ድማ ቀፅልዎ። ወለቕ ዘለቕ ክብል ኣሎ እቲ ዋጋ፣ እቲ ዕዳጋ ዶናልድ ትራምፕ ይርብሾ ስለ ዘሎ እዩ። ክወርድ ከሎ ምግዛእ ጥራይ ስራሕኩም፣ ከይትሸጡ ግዝኡ፣ ንነዊሕ ድማ ጠምቱ። ድሕሪ 5 ዓመት ኣበይ ክህሉ እዩ? ድሕሪ 10 ዓመት ኣበይ ክህሉ እዩ? ኣነ ኣምላኽ ዕድመ ሂብኒ ዩቱብ ኣብ ቪድዮ ይገብር ተለኹ እንታይ ክዛረብ ምዃነይ ሽዑ ይግረም እየ ዘለኹ። ብዝኾነ ግን ነቲ ዕድል ናባኹም የመሓላልፎ። ሕጂ ንመለስ ኣብቲ ኣብ ዞባና ዘሎ ትዕቢትን ፈኸራን። ቀጠና ወይም ግጭት የሞላባት ሀገር እንደሆነች አድርገው በጣም ብዙዎቹ ያነሳሉ፣ በሀገር ውስጥም በውጭም እና ቅድሚ ነዚኣ ምርኣይና ግን ቁሩብ ተለይ ናይ ሱዳን ክንዘራረብ፣ ኣብ ሱዳን ዘሎ ኩነታት ክንርኢ፣ ድሕሪኡ ናብ ኢትዮጵያ ክንሓልፍ። The paramilitary Rapid Support Forces, or the RSF, claim new gains in their two-year-long war with the army. The RSF says it has captured two strategic towns in the war-ravaged nation. The key towns are Debeibat in South Kordofan State and Al Khoi in West Kordofan State, near the border with South Sudan. Now, Al Khoi is located around 100 kilometers from Al Obeid, and it's a major crossroads between Khartoum. ከም ንሪኦ ዘለና እቲ RSF ዋላ እኳ ክደክምን ክወድቕን ንደልዮ እንተለና ብቕልጡፍ ክወድቕ ከም ዘይኮነ ዘተንብህ ግን ብዙሕ ነገራት ኣሎ። ስለዚ ድሮ ዓቢ ክፋል ናይ ሱዳን ከም ዝቆፃፀር ዘሎን ስቲል እቲ ሃገር ኣብ ክልተ ተመቒላ፣ ኣብ ክልተ ምምቃላ ዳርጋ ዘይተርፍ እናመሰለ ይኸይድ ኣሎ። ዋላ እኳ ሰራዊት ሱዳን ኣብ ባይታ ደሓን ዝኾነ ውፅኢት የምፅእ ከም ዘሎ እንተተነገረ፣ ጀነራል ግን እቲ ኩነታት ከቢድ እዩ ዘሎ ስቲል። The army controls the center, east and north, and the RSF holds most of Darfur in the west and parts of the south. እዚኣ እታ ሕጂ ዘላ ደረጃ ናይ ሱዳን እያ፣ ብብዙሓት ሰባት ዝእመነሉ ካርታ ማለት እዩ። እቲ ቀይሕ ብላዕሊ ዘሎ እቲ ሰራዊት ናይ ሱዳን፣ መንግስቲ ናይ ሱዳን ዝቆፃፀሮ ዘሎ ክኸውን ከሎ፣ እቲ ቀጠልያ ዘሎ ድማ ምዕራብን ደቡብን ናይ ሱዳን ድማ እቲ ዕጡቕ ምልሻ RSF ዝበሃል ዘሎ ዝቆፃፀሮ እዩ። ስለዚ ገጅፍ ቦታ እዩ ዝቆፃፀር ስቲል። እቲ ኢማራት ዝበሃል ድማ ዝደፍኣሉ ዘሎ። ባይ ዘ ወይ እቲ ኢማራት ነዚ ሕሜት ዝበሃል ደፊኡ ህዝቢ ቃዛ ካብ ቃዛ ወፂኦም ኣብዚ RSF ዝቆፃፀሮ ዘሎ ቦታ ንክመፁ ዓለም ደረጃ ንሕሜቲ ከም ሃገር ነታ ፍርቂ ሒዝዋ ዘሎ ሬኮግኒሽን እንድሕር ሂባቶ ነቶም ፈለስጤማውያን ኣብዚ ቦታ እዚ ክቕበሎም ከም ዝደሊ ዝገልፅ ሓበሬታ ወፂኡ ነይሩ። እዚ ድማ ኣብ መንጎ እስራኤልን ኢማራትን ዝግበር ዘሎ ጌም ምዃኑ እዩ ዝንገር ዘሎ። ከም ውፅኢት ናቱ ድማ ነዛ ሃገር ሕጂ እውን ኣብ ክልተ ክመቕልዋ እዩ እቲ ሓሳብ። ኣይ ቲንክ ከም ንሪኦ ዘለና ናብ ገፅ ዝደፍእ ኩነታት ኢና ንርኢ ዘለና። እቲ RSF ብዙሕ ገበናት ይገብር ከም ዘሎ እዩ ዝኽሰስ፣ ግን ዋላ ሓንቲ እገዳ የለ፣ ዋላ ፀገም የለ። ምክንያቱ ዝኾነ ነገር ኣብ ልዕሊኦም ከይወርድ እቲ ዲፕሎማስያውን ፖለቲካውን ዓቕሚ ናይ ኢማራት እንኮላይ ናይ እስራኤል ወሲኽካ ኩሉ ነቲ ኣሜሪካ ይኹን ካልኦት ክገብርዎ ዝኽእሉ ብሎክ እናገበረ ስለ ዝኸይድ ዘሎ እታ ሃገር መፃኢ ናታ ናብ ምምቃል ገፃ ዝኸይድ ነገር ኣሎ። ሰራዊት ሱዳን ሓይሉ ደፊኡ ክኣልየ እዩ ክትብል ኣይትኽእልን ኢኻ። ምክንያቱ ሰራዊት ሱዳን እኹል ሰብ ኣለዎ፣ ግን እቲ RSF ዝበሃል ብዙሕ ቴክኖሎጂ በዚ ኢማራትን ብካልኦትን ዝመፅእ ስለ ዘለዎ ከቢድ እናኾነ ዝመፅእ ዘሎ። ካልእ መንግስቲ ሱዳን ሓድሽ ፕራይም ሚኒስተር መሪፁ ከም ዘሎን እቲ ሚኒስተር ድማ ስልጣኑ ተረኪቡ ከም ዘሎ እዩ ዝንገር ዘሎ። ስለዚ እቲ ኣልቡርሃን ዝምራሕ ዝነበረ ኣልቡርሃን ነቲ ዘሎ ኩነታት ነቲ ቀጥታዊ ምምሕዳር ናይቲ ሃገር ናብዚ ፕራይም ሚኒስተር ከም ዘሰጋገሮን balanced foreign relations, effective management of the transitional period, reviving the economy። ስለዚ እቲ ፕራይም ሚኒስተር ነቲ መንግስቲ ኣብ ምምስራሕ ዓብዪ ተራ ክፃወት ከም ዝኾነ እዩ ዝግለፅ ዘሎ። ከምዚ ኢሉ እናሃለወ ሓደ ዲፕሎማስያዊ ልኡኽ ናይ ኢትዮጵያ ናብ ፖርት ሱዳን ከይዱ ከም ዝነበረ እውን ይግለፅ። እስከ ንስማዕ እዚኣ። ኣብ ዞባ ቀርኒ ኣፍሪቃ ናብ ወደባዊት ከተማ። ኣቶ ጌታቸው ረዳ ሱዳን ውዒሉ ኣሎ። ምስ ፕሬዚደንት ሱዳን ጀነራል ዓብዱልፈታሕ ኣልቡርሃን ድማ ተራኺቦም እዮም። ኣቶ ጌታቸው ረዳ ፖርት ሱዳን ዝወዓለ ብቀዳማይ ሚኒስትር ኣብይ ኣሕመድ ዝተዳለወ መልእኽቲ ሒዙ እዩ። ሓላፊ ሃገራዊ ድሕነት ኢትዮጵያ ኣቶ ሪድዋን ሑሴን ዝመርሖ እቲ ጉጅለ ልኡኽ ቀዳማይ ሚኒስትር ኣብይ ኣሕመድ ኣብ መዕርፎ ነፈርቲ ፖርት ሱዳን እንትበጽሕ ብሰበ ስልጣን ወተሃደራዊ መንግስቲ ሱዳን ኣቀባብላ ተገይሩሎም ኣሎ። እቲ ጉጅለ ልኡኽ ቀዳማይ ሚኒስትር ኣብይ ኣሕመድ ድማ መልእኽቲ መራሒኡ ንጀነራል ዓብዱልፈታሕ ኣልቡርሃን ኣቕሪቦሎም። ኢትዮጵያ ንምርግጋዕን ሰላምን ሱዳን ዘይቕየር ቅዋም ኣለዋ ኢሉ እቲ ልኡኽ። ቀዳማይ ሚኒስትር ኣብይ ኣሕመድ ዝምራሕ መንግስቲ ኢትዮጵያ ኣብ ኲናት ሕድሕድ ሱዳን ምስ ሕቡራት ዓረብ ኤምሬትስ ብዘለዎ ጥቡቕ ምሕዝነት ስዒቡ እታ እቲ ኲናት መዕለቢ ከይረክብ ዘይተኣደነ ሓገዛት ኣጽዋር ንRSF ተቕርብ ኣላ ብምባል እትንቀፍ ኤምሬትስ እዩ። ነፈርቲ ጽዕነት ኤምሬትስ ኣብ ኢትዮጵያ ብምርጋፍ ብዶባት ጽዕነት ኣጽዋራት ናብ ሱዳን ከም ዝኣቶም ኣብ ዝተፈላለዩ ኣጋጣሚታት ተኸሲሳ እያ ኣዲስ ኣበባ። እቲ ኣብ ሱዳን ዝካየድ ዘሎ ኣዕናዊ ኲናት ሓይሊ ሚዛኑ ናብ ሰራዊት ሱዳን ከም ዘዘንበለ ዝፍለጥ ኮይኑ፣ ኢድ ኣእታውነት ናይ ደገ ሓይልታት ግን እቲ ኲናት ከይውዳእ ዕንቅፋት ኮይኑ ከም ዘሎ እዩ ዝግለጽ። ፕሬዚደንት ባይቶ ሉዓላዊ ስግግር ሱዳን ኣዛዚ ሰራዊት ሱዳን ዝኾነ ጀነራል ዓብደልፈታሕ ኣልቡርሃን ካብ ተጻባእቲ ኢትዮጵያ ዝኾና ኤርትራን ግብጽን እውን ዘይተኣደነ ደገፍ ከም ዘለዎ ዝፍለጥ እዩ። እዚ ሓዱሽ መልእኽቲ መንግስቲ ኢትዮጵያ ናብ መንግስቲ ፖርት ሱዳን ድማ ምናልባት ናይ ኣሰላልፋ ለውጢ ዘምጽእ ክኸውን ዶ ይኽእል ዝብል ሕቶ ኣልዒሉ ኣሎ። ኣብ ትሕቲ ኲናት ከም ዘሎ ዝፍለጥ እዩ። RSF ብተደጋጋሚ ኣብ ዝገጠሞ ስዕረት ህወሓት ምስ ሓይልታት ሰራዊት ሱዳን ኮይኖም ይወግኡኒ ኣለዉ ብምባል ዝኸሰሰ ኮይኑ ኣብ ልዕሊ ኣብ ሱዳን ዝዕቆቡ ብሓፈሻ ኣብይ ኣሕመድ ንርድዋን ሑሴንን ንጌታቸው ረዳን ናብ ሱዳን ብምስዳድ ምናልባት ካብቲ ዘለዎ ዲፕሎማስያዊ ተነጽሎ በቲ ሓደ፣ በቲ ካልእ ድማ ኣብ ጉዳይ ናይ ሱዳን ገለ ተራ ንኽጻወት ምናልባት ብኢማራት ዝእዘዝ ዘሎ ጉዳይ እውን ክኸውን ከም ዝኽእል ኢና ንርኢ ዘለና። ምኽንያቱ እቲ ኢማራት ዝበሃል ነቲ ኩነታት ብኲናት ጥራይ ክፈትሖ ከም ዘይክእል ይርድኦ ኣሎ። እቲ RSF ዝበሃል ዋላ ድሮናት ሃቦ ዋላ ገለ ሃቦ ዓቕሚ ሰብ ስለ ዘይብሉ፣ ወታደራዊ ዓቕሚ ናቱ ብደገፍ ናይ ህዝቢ እውን ብዙሕ ስለ ዘይብሉ፣ ሰራዊት እናቆፀርካ ድሮናት እናገበርካ ንዓመታት ቀፂልካ ክትዕወተሉ ትኽእል ነገር ምናልባት ከይረኣዮም ይኽእል እዩ። ስለዚ በቲ ሓደ ብወታደራዊ ምፍርራህ፣ በቲ ድማ ዲፕሎማስያዊ ፀቕጢ ንክትገብር እሞ ኣብ ሓደ ኔጎሲዬሽንስ ኣብ ጣውላ ንክመፅእ እቲ ጉዳይ እሞ ኣብ መወዳእታ ነቲ ሃገር መቒልካ እቲ ናይ RSF ወገን ምስ ኢማራት ምስኦም ኮይኖም ንዑ ንክብሕቱ እዩ እቲ ዕላማ ዘሎ። ምናልባት ንዑታት ንምስላጥ ድዩ ዋላ ካልእ ሰላም ንምግባር ግን ብሕጂ ኢና ክንሪኦ። ልኡኽ ናቶም ግን ኣብ ምስቲ ሓድሽ ፕራይም ሚኒስተር ኮይኑ ተመሪፁ ዘሎ ኣብ ሱዳን ከም ዝተራኸበ ኢና ንርኢ ዘለና። ካብኡ ቀፂልና እቲ ናይ ኢትዮጵያ ጉዳይ ንርአ። ቀጠና ወይም ግጭት የሞላባት ሀገር እንደሆነች አድርገው በጣም ብዙዎቹ ያነሳሉ። በሀገር ውስጥም በውጭም እና ሀገሪቱ በጣም በውጥረት ውስጥ እንደሆነች ነው እያነሱ የሚገኙት። እና ይህ እንደው መነሻው ምንድን ነው ማለት እንችላለን? ከምን የመጣ ነው? ከምን ፍላጎት የመነጨ ነው? እና ይህንን ለመመከት እየተሰሩ ያሉ ስራዎችስ ምንድን ናቸው? ከቀጠናዎቹ ሶ እንታይ ኢሉ እዩ ዝሓታ ዘሎ? በቃ ኢትዮጵያ ሲ ኣብ ብዙሕ ግጭት ከም ዘላን ኣብ ውሽጣ ሰላምን ርግኣትን ዘይብላ ብኲናት ትሕመስ ዘላ ሃገር ምዃና እዩ ዝንገር። ተታይ በዓቲ ወደይ። ሓቆም እዮም ግን ከምኡ ኢሎም ክሓቱ። እቲ ኣዲስ ኣበባ ከለዉ ከምኡ ከይስምዖም ይኽእል እዩ። ከመይ ገይሩ ዘይስምዖም ግን I don't know። እዚ ኩሉ ህዝቢ፣ መዓት ሰራዊትን መዓት ገለመለን። I mean ሓደ ሃገር ሲ ከምዚ ዓይነት ስምዒት ዘለዎ ወይ ከምዚ ዓይነት ዘለዎ ሲ እንታይ ክትብሎ ትኽእል? ንሳቶም ሃገሮም ሰላም ምዃኑ ይነግሩ። እዚ ድማ ብረት ዝሓዘ ሓደ ጉጅለ ፋኖ ጥራይ ኣይኮነን። እዚ ንእሽተይ ክፋል ናይ ፋኖ እዮም ትርእዩ ዘለኹም። ስለዚ ከምዚ ዓይነት ሃገር ዘለዋ ክንድዚ ዓይነት መንእሰይ ብረት ሒዙ ደሞዝ ዘይብሉ፣ መግቢ ዝምግቦ ዘይብሉ፣ ገለ ዘይብሉ ሃገረይ፣ ረብሓ ናተይ ጎዲሉኒ ህዝበይ ይጠፍእ ኣሎ ኢሉ ክቃለስ ኢሉ ተበጊሱ ዘሎ እምበር ወርሓዊ ደሞዝ ከምቲ ናይ ኣቢ ሰራዊት ወርሓዊ ደሞዝ ዝህቦም የለ ዋላ ገለ ዘዕጥቖም የለን። እዚኦም ባዕሎም ዓጢቖም ዘለዉ እዮም። ስለዚ ክንዲ ምንታይ ኣብቲ ሃገር ፀገም ከም ዘሎ ሬኮግናይዝ ክገብሩ ዘይክእሉ እዛ ብፍላይ ካብ ተወላዲት ዓፋር ዝኾነት ንፖለቲካዊ ኣጀንዳ መፅያ ዘላ ስለምንታይ ኢትዮጵያ ሰላም ዘይብላ ወይ እውን ኣብ ኲናት ሓድሕድ ዘላ ተባሂላ ትግለጽ ንዝብል ዘሎ ሕቶ ክትምልስ ከላ ስምዕዋ ሕጂ። ጠንካራ አቅም ያላት፣ ጠንካራ ህዝብ ያላት፣ እስከ ዛሬም ድረስ ያልተደፈረች፣ ሙከራ ቢደረግ እንኳን አሳፍራ የምትመልስ፣ የሚመልስ ህዝብ ያላት ሀገር ስለሆነች የዚች ሀገር አሁን በዚህ ጥንካሬ መቀጠል ናይ ኲናት ዓድዋ እናጠቐሰት እያ ትዛረብ ዘላ እዚኣ። ንዝመፀ ሓሪሙ ክመልስ ዝኽእል ጅግንነት ዘለዎ ህዝቢ። My goodness። ኣያያያያያያያ። ኣብ ፅንፅዋይ ዝነብር ሃገር ከምዚኦም ሰሚዕና ኣይንፈልጥን ኢና። I mean of course ሓቅኻ ታሪኽካ ዋላ ቅድሚ 5000 ዓመት ዝነበረ ታሪኽካ ምጥቃስ ፀገም የብሉን። ግን መን እዩ መፂእዎም? ንመን እዮም ፀፊዖም ዝመልሱ እኳ ግርም እዩ ዝብለኒ። ንስኻትኩም ኢኹም ናብ ዝደለኹሞ ክትከዱ ተፀፊዕኩም ትምለሱ እምበር ንመን እዮም ፀፊዖም መሊሶም? ንመን እያ ትሕስዎ ዘላ? ኣይናይ ሓይሊ እያ ፀፊዓ መሊሳ? ኣብ ርእሳ ዘሎ ፀላእቲ መይ ኣብ ርእሳ ካልኦት ፀላእቲ ተለዋ እምበር ናብ ኢትዮጵያ ክወርር ኢሉ ዝመፀ ምናልባት እታ ንእሽተይ ኣብነት ዝጥቀሙላ ኩባን ገለ የመንን መፂኦም ዝረድእዎም እታ ሶማል ምስ መፆም ኣብ 77 ንሳ ጥራያ ከም ሓደ ዓቢ ወታደራዊ ዓወት ጌርና ዝብልዋ ኣብዘን ዝሓለፋ 150 ዓመት ድዩ ዋላ ገለ ድሕሪ ዓድዋ ማለት እዩ። እሳ እያ እታ ቁም ነገር ጌርናላ ዝብልዋ ክኾኑ ዝኽእሉ። ካልእ ደኣ እሞ እንታይ ኣለካ? ኣበይ ኢኻ? እዚ ዝመፀ ትማል ድማ ህወሓት ፋሕ ብትን ኢልካ እቲ ሰራዊትካ። I mean, these people are really crazy። ግን ንምሕሳው ስኽፍ ዘይብሎም ከም ሓደ ዓቢ ፖለቲካ ጌራ ንክትዛረብ ፀገም ዘይብላ ሰብ እያ። ከዚህ ቀደም ከነበረው ደግሞ በተለየ መንገድ እየተሻሻለ መቀጠል የሚያሳስባቸው ታሪካዊ የሚባሉ የኢትዮጵያ ደመኞች እንዳሉ ይታወቃል። ስለዚህ በራሷ ሪሶርስ መጠቀም መጀመሯ፣ በአገር በቀል አጠቃላይ እሳቤዎች የምትመራ ሀገር ወደ መሆን መሸጋገሯ የሚያሳስባቸው ሀገራት እንዳለ አውቃለሁ። ምክንያቱም የደከመች ኢትዮጵያን የማየት ፍላጎት ያላቸው በርካታ ግለሰቦችም ሀገራትም እንዳሉ ይታወቃል ማለት ነው። ሶ ከዛ በመነሳት እነዚህ ነገሮች ኢትዮጵያ በታሪኳ ሌሎችን ተተናኩላ አታውቅም እንደምታውቀው። ነገር ግን በሌሎች ወደ ኢትዮጵያ የሚቃጡ ትንኮሳዎችን ግን እንዴት አድርጋ ማለት ሲ ናይ ብሓቂ ሓሶት ብሓሶት እያ እዛ ሰብ እዚኣ። ኩሉ እቲ ታሪክ ትብሎ ዘላ ኢትዮጵያ ቀዳማይ ፀገማ ውሽጣዊ ፀገም እዩ። ንኣምሓራ ፋንድ ዝገብሮም ወይ ዝደፍኦም የለን። ንስኻ ኢኻ ትደፍኦም ዘለኻ። ምሳኻ እዮም ነይሮም ትማሊ፣ ምሳኺ እዮም ነይሮም። ምናልባት ስኽብቲ ስልጣን ኣይነበርክን እምበር ፋኖ ንዓኻ ነቲ መንግስቲ ናትካ ኣራት ኪሎ ዝረአ ሓይሊ ነይሩ። ተመጉሶ ነይርካ ኢኻ። ጠሊምካዮ ንዑ ምስ ከይተረዳዳእኻ ካልእ ዲል ጌርካ ንዑ ከተጥፍእ ስለተበገስካ ድማ ተንሲኡ ይቃወመካ ኣሎ። Where is the problem ኣብዚ? ባዕልኻ ዝፈጠርካዮ ፀገም እዩ። Why do you create dramas? ምስ ትግራይ ዘሎ ኣብ ፕሪቶርያ ወዲኻዮ ክሳብ ሕጂ እንታይ ይፅበ ኣሎ? ስለምንታይ ድራማ ጌርካ ትቐትሎ ኣለኻ? ናትካ ፀገም ይሱ። ኣብ ኦሮሚያ ዘሎ ፀገም ከ ናትካ ፀገም ዘይኮነ? ኣብ ታንዛኒያ ክሽንግሉኻ ፈቲኖም ጠሊምካ ሓሲኺ ተመሊስኪ ወላ ሓንቲ ይገበርኩምን። Everything is their own problem and their own making። ባዕሎም ዝፈጠርዎ ፀገም እዩ እዚ። ናብ ካልኦት ኣላጊቦም ግብፂ ድዩ፣ ኤርትራ ድዩ፣ ኣሜሪካ ድዩ፣ ካብ ጁፒተር ዝመፀ ድዩ፣ ካብ ማርስ ዝመፀ ሓይሊ እዩ ከውድቐና ዝፍትን ዘሎ እዮም ዝብሉ ዘለዉ። You are your own problem። ንስኻትኩም ናይ በይንኹም ናይ ነፍስኹም ፀገም ስለ ዝኾንኩም ሕጂ ኸረይዎም እቲ ፈኸራ ናብ ካልእ ገፁ ይሰግር ኣሎ። አንተ ዳዊት ወደ ራያ አይደለም ወደ ሻዕቢያ ነው የምትልከው። ግድ የለህም ወዳጄ። የሆነች መረጃ ደርሳኝ ነበር። በእናትህ ውብዬ፣ እዛው መግደል ጀምረዋል። እኔ ያልኩህን ካልሰማ የስዩም መስፍን ዕጣ ይገጥማል። ከሻዕቢያ ብትተርፉ ከመከላከያ ተርፉ። መከላከያ ቢይዝ ደግሞ እንደ ስብሃት ከቆሻሻ አጥቦ ከምናምን አጥቦ በጀርባ አዝሎ ያወጣ መሰለ ግንባርን ብሎ ይለቃል። አሁን ያገኘ። እሺ። ንህወሓት እኮ እዩ ዝፍክር ዘሎ እዚ። እቲ ቀደም እናሽካዕለለ ዝዛረበሉ ዝነበረ ተወዲኡ ግዜኡ። ሕጂ ብረስኒ ፈጥፈጥ እናበልካ ፈኸራ እዩ ኮይኑ ዘሎ። By the way ኣብ ከተማታት መኻይን ኣብዚ ሃገር እዚኣ እኮ ፕራንክ እንድያ ሓደ ኣሎ ሶማላዊ ፕራንክ ኢትዮጵያ እዩ ዝብላ ነዛ ሃገር እዚኣ። ናይ ብሓቂ ናይ ድራማ ሃገር ምዃና ረይዎ። ኣብ ማእከል ከተማ ከምዚ ኢሉ ገዚኡ ነዚ ሲ ደይ መደይ ኢሎም ኣውፂኦም እቶም ካድረታት ናቱ። ሻዕብያ good morning ንመፀኩም ኣለና፣ ንዓና እዮም ከምኡ ዝብሉ። ሻዕብያ good morning we are coming። ኣብ ከተማ እናሓለፈ ኣንስትን ቆልዑትን ዝርእይዎ ዘለዉ ኣየ ኣብሲ ሓቆም እዮም። ነዚ ኣቢ እዚ ብቆልዓ እያ ትመሓደር ዘላ እዛ ሃገር ክብሉ ናይ ብሓቂ ኣነ ዝገርመኒ። Like seriously ክንደይ ግዜ እዮም ከርእዩና እታ ኣፅዋር ናቶም? ክንደይ ግዜ እዮም ክፍክሩሉ? ናይ ማለት ሲ በዚ ዝገብርዎ ዘለዉ ሲ ፈሪሁ ሻዕብያስ በቃ ንዑ ተው ድሌትኩም ግበሩ ድዩ ክብሎም ዝደልዩ ዘለዉ ዋላ እንታይ እዩ? መብዛሕትኡ ግዜ ከዓ ኣብ ማእከል ኣብ ትሽትሽ ናይ ህዝቢ ኮይኖም እዮም ዝሓረካት ዝገብሩ። ብዓፋር መፂኡ ሰራዊቱን ገለመለን ሓንቲ ቅነ ፎቶሾፕ ክገብረልና ቀንዩ ጠራኒፎም ድማ ተመሊሶም። ሕጂ እዛ ሃገር እዚኣ ናይ ድራማ ሃገር እያ። ድራማ ጥራይ እያ ትፈልጥ። ህዝቢ ኤርትራ ኣይኮነን ኣብ ኣዲስ ኣበባን ኣብ ከባቢ ፅርግያታት ናይ ካልኦት ከተማታት ዝገበርካዮ ኣብ መሬት ኤርትራ ዝጓዓዝ ዝነበረ ታንክታትኩም እውን ደፍርሆ ኣይኮነን። መሊሱ እዩ ከማን ዝሕርኖ ማለት ግን መን እዩ ክነግሮም? I don't know። They are still ኣብታ ኣብ ርእሶም ዘላ ድራማ ብኣ እዮም ዝቕፅሉ ዘለዉ። ንዓና ግን ዝምልከት ጉዳይ ኣይኮነን እዚ። ሶስ አገኘዋለን። አሁን ደግሞ አይ እንትን ውስጥ የገባች እባብ አላሉ ሰውዬው ወፍዬ። እንትን ውስጥ የገባች እባብ እኮ ነው። ገባች እባቧ ቅርቃር ውስጥ ነው የገባችው። የያዛት ከዛ ቢስባት ትበጥሳለች፣ ቢለቃት ትገባለች። ምን ያርጋት? የወያኔ ነው። ሻዕቢያ ጋር ብትሄድ ያስበላሃል፣ ከሻዕቢያ ብትተርፍ እንበላሃለን። እያየህ ግባበት አይደል? እኔ ናይ ብሓቂ ዓቕሎም ፀቢብዎም ከም ዘሎ ካብቲ ገፆምን ኩነታቶምን ኢኻ ትርኢ። ናይ ስትረስ ዘረባ እዩ። ኣብ ስትረስ ወሪዶም ከለዉ ግን እቲ ህዝቢ ገጢምዎም እዩ። ወላ ሓንቲ ከብሎም ኣይክእልን እዩ። ስምዖ። ኣይዶ ምስቲ ሓዉ ምስቲ ኣካሉ ህዝቢ ኤርትራ ግደፎ እሞ ምስቲ ንኤርትራ ንመንግስቲ ኤርትራ ንሰራዊት ኤርትራ ስሒቡ ኣምፂኡ ሓጋዚ ተኣላፊኑ ዘቅተለና እኮ በእውነት መጋቤ ጥበብ ብደንብ ክርዳእ ተጋሩ ክርዶ ይግበአና እዩ። ኦፍኮርስ ይርደአኒ እዩ እሞ እስኪ ንብደንብ እስኪ ንረአዮ እኮ እቲ ዝዓበየ ዝዓዘዘ እኮ ናትና መንግስቲ እኮ ናይ ኢትዮጵያ መንግስቲ እዩ። ካብ ናይ ሻዕብያ ወይ ድማ ናይ ኤርትራ ወተሃደር፣ ናይ ኤርትራ ወተሃደር ናብ ትግራይ ክኣትዉ እሞ ቂም ዝነበሮም እሞ ብናይ ፖለቲካ ብዝነበረ ተጎዲእና ኢና ን30 ዓመት ዳርጋ ዓፅዋ ገይሮምና እዮም። ኢህኣዴግ ዝተባህለ ህወሓት ከምዚ ገይሩና እዩ ኢሉ ብናይ ብዙሕ ዓመት ቁስሊ ቅድሚ እቲ እውን 91፣ 92 እውን ናይ ኢትዮጵያ ወታደራት ዶ ከለታት ኣትዮም ምሳና ወሪሮም ባዮ ገለ ዝብል ስምዒት ዘለዎ ናይ ባዕሉ ፅልኢት ዘለዎ ስሒዎ ኣትዩ ስም ጀኖሳይድ ዘፈፀመ እኮ መንግስቲ ኤርትራ እኮ ባዕሉ ብሓይሉ ንዓብይ ኣሕመድ ስዒሩ ሒዙ ዝኣተዎ ከይኮነስ ዓብይ ኣሕመድ ናይ ትግራይ ንጉስ ተባሂሉ ፕረዚደንት ማን ፕራይም ሚኒስተር ተባሂሉ እሞ ትግራይ ሲ ንኢትዮጵያ ሞተር እያ ዝብል ዝነበረ መቐለ መፅዩ ወርቂ እያ ዝብል ዝነበረ ሞተራ ውልቕልቕልቕልቕ ኣቢሉ ንትግራይ ከጥፍኣ ዝኸኣለ እኮ ናይ ኢትዮጵያ መንግስቲ እኮ እዩ። ኣካል ሰላም ምፍጣር ወሳናይ እዩ ኢለ ዝኣምን። እንዲያው እቲ ዝዓብይ ናይ ትግራይ ብደንቢ እየ ክነግረካ እንድሕር ኣመሓሊፍካ እዩ። እንዲያው እቲ ዝዓበየ ንዓብይ ኣሕመድ ጥራይ ኣይኮነን፣ ንናይ ሶማልያ ወታደራት ገዚኡ፣ ካልኣት ድሮናት ገዚኡ፣ እዚ ኩሉ ትግራይ በሻሻ ዝገበረ ዓብይ ኣሕመድ ዳ እምበር እቲ ዋና ንትግራይና ኣሕሊፉ ንሞት ንፕረዚደንት ኢሳያስ ወይ ድማ ንሻዕብያ ኣሕሊፉ ዝሃበ ናይ ኢትዮጵያ መንግስቲ እዩ። ስለዚ ምስኡ እኳ ኔጎሽዬሽን እናተገበረ ንሕና ፐብሊክ ዲፕሎማሲ ህዝቢ ትግራይ ምስ ህዝቢ ኤርትራ ምርኻብ ንወደፊቱ ክዕገት እዩ ኣለዎ ዝብል እምነት የብለይ። እዚ እቲ ዘረባ ብሓፈሻ ኣብ ተጋሩ ሪዝነብል ወይ ከዓ ቅቡል ዝኾነ ሎጂካል ዝኾነ ስነ መጎትን ርእይቶታትን ክውሕዝ ጀሚሩ ኣሎ። ብሓፈሻ ህዝቢ ትግራይ ካብ ስምዒት ወፂኡ፣ ስምዒት ክብለኩም ከለኹ ኩናት ኢና ነርና፣ ኣብ ኩናት እዩ ነይሩ። ድሕሪ ኩናት ከጋጥም ዝኽእል ኩሉ ዓይነት ኩነታት ከም ርዱእ ገይረ እየ ዝወስዶ። የግዳስ ንዓኻ ዝያዳ መን እዩ በደል ፈፂምልካ? ብዝኾነ ይኹን መለክዒ እንድሕር በደል ተፈፂሙ ኮይኑ ኣቢ ፈፂምዎ ሽዑ ጥራይ ዘይኮነ ክሳብ ሕጂ። ስለዚ ምስ ኣቢ እቶም ኣብ በዓል ጌታቸው ረዳ እየ ዝብለኩም፣ ምስ ኣቢ ጉንብሕብሕ ክብሉ ፀገም የብሎምን። ኩሉ እቲ ሓጢኣት ኣብኡ ተፈፀመ ግን ናብ ኤርትራ ጠቕሊልካ ከተሰጋግሮ ምፍታን ግን ነቲ ህዝቢ ትግራይ ከምፅኣሉ ዝኽእል ረብሓ የብሉን። እዚ ሕጂ ተፈጢሩ ዘሎ ናይ ሰላምን ርግኣትን መንፈስ ድማ እንተተጠቂሞምሉ እቲ ዝበለፀ እዩ። የግዳስ ንዑ ንኸይጥቀሙ ዓንቀፍቲ ዝኾኑ ሰባት ኣለዉ። በዚ ስምዑ። አሁንም እየሰራ ያለው ከነ ብርሃኑ ጁላ ጋር ነው። It's like a triangle. ታደሰ፣ ራያ፣ አፋር፣ ታደሰ፣ ታደሰ፣ ራያ፣ አፋር፣ ታደሰ። እንደዚህ ያለ ነገር ነው ያለው። የምንሰማው ያለነው ይህንን ነው። ጊዜው እስከሚደርስ ድረስ ትግራይን በማዘናጋት TPLFን፣ TDFን ነገሮችን ወደ ኋላ በመጎተት ሊደረጉ ያሉትን ነገሮች በማዘግየት ጊዜው አይደለም በማለት ለነዚህ ፋራ መሬት ላይ ተቀምጠው ላሉትና ራያ መሽጎ ላለው ኃይል የሚደራጁበት ጊዜ መስጠት። When the time comes እነሱ ሬዲ ሲሆን ደግሞ ታደሰ ወረደ ነው አሳልፎ መሪውን የሚሰጠው። ታደሰ ወረደ። ስለዚ እቲ ታደሰ ወረደ ኣካል ናይቲ ድራማ ዝፈጥር ዘሎ ጌታቸው ረዳ ይኹን ካልኦት ምስ ኣብይ ኣሕመድ ኮይኖም ተመሻጢሮም ዝገብርዎ ዘለዉ ኣካል ናቶም ምዃኑ እዩ ዝንገር ዘሎ። ብኩሉ መንገዲ ድማ ንዑ ዘነፅር ኩነታት ኢና ንርኢ ዘለና። እቶም ተጋሩ ኢሊት ዝበሃሉ ግን ናይ ብሓቂ እዮም ዘሕፍሩኻ። ስምዕዎም ኣብዚ። ሀራ መሬት እውነት የትግራይ ህዝብ ድጋፍ ያላቸው ሰዎች ትግራይ ውስጥ ከፍተኛ የሆነ ተቃውሞ ለTPLF ባለበት ሁኔታ አፋር ሄዶ መደራጀት ለምን ያስፈልጋል? ለምን እዛው ትግራይ አይደራጁም? ጌታቸውና ጓደኞቹ ይገርመካ እዩ፣ ነዛ ቪድዮ እዚኣ ሲ መን እዩ ትግራዋይ ብምባል ብብዝሒ ሸር ይብልዋ ኣለዉ። እቲ ልደቱ ኣያለው ድዩ ትግራዋይ ዋላ እቶም ክልተ ብየማንን ጸጋምን ዘለዉ እዮም እቶም ተጋሩ? I don't know። ንሳቶም ኩሉ እቲ ኣንጻር ኣብ ትግራይ ዘሎ ንዕኡ ክምግትዎ ይፍትኑ። ንሱ ኸ እንታይ ይብሎም ኣሎ? ጌታቸው ረዳ ናቱ ጭፍራን ኣዲስ ኣበባ ዊስክን ገለ እናሰተዩ ዘጉርዑ ዘለዉ ናይ ህዝቦም ደገፍ እንተዝህልዎም ነይሩ፣ ናይ ህዝቢ ትግራይ ደገፍ፣ ናይ ህዝቢ ትግራይ ረብሓ እንተዝህልዎም ነይሮም፣ እንታይ ክገብሩ ናብ ሓራ መፍሪ ናብ መሬት ዓፋር ከይዶም ክቃለሱ ዝፍትኑ ዘለዉ ኢልዎም። ኣብ ውሽጢ ህዝቦም ኮይኖም ዘይቃለሱ፣ ኣብ ውሽጢ ትግራይ ኮይኖም ዘይቃለሱ እንታይ ኣለዎም ናብ ዓፋር ዘኽይድ ኢልዎም። መልሲ የብሎምን። ጊፅሚፅ ጥራይ እዮም ዝብሉ። የሕዝኑኻ፣ የሕዝኑኻ፣ የሕዝኑኻ። ናይ ብሓቂ እዮም ዘሕዝኑኻ። ካብዚኣቶም ክትመሃር ጥራይ ዘለካ። ትግራይ ዝበሃል ኣብ ዝገደደ ሰልሚ ኣትዩሉ ኣብ ዘሎ፣ ካብቲ ሰልሚ ንኸይወፅእ መመሊሶም ንውሽጢ ዝደፍኡ በዓል ኣሉላ ዶ ወላ ብፅልኢ ኤርትራ ዝዓወረ ቴዲ whatever፣ ሽሙ እኳ ኣይፈልጦን እየ፣ ግን በዓል ንሱ ነዚ ወዲ እዚ፣ I mean፣ ንሱ ናይ ትግራይ ፍሉይ ቲፌዞ ኣይመስለንን፣ እቲ ልደቱ ናይ ኣምሓራ እሊት እዩ። ግን ይገርመካ፣ እንታይ ክትገብሩ፣ እቲ ጌታቸው ረዳ ንህዝቢ ዝውክል እንተኮይኑ ኣብ መንጎ ህዝቢ ኮይኑ ዘይዋጋእ፣ ኣብ መንጎ ህዝቢ ኮይኑ ዘይቃለስ፣ ኣብ ውሽጢ ትግራይ ኮይንካ ዘይትቃለስ እንታይ ክትገብር ኢኻ ናብ ዓፋር ትኸይድ እናበለ እዩ ዝነግሮም ዘሎ። ዓፋር ከይዶም ዘለዉ መጋበርያ ናይ ኣቢ ንምዃን፣ ነቶም ኣብ TDF ዘለዉ ወይ እውን ኣብቲ ሰራዊት ናይ ትግራይ ዘለዉ ንዖም ዘቒቕካ ንኩሎም ኣብ ኣጀንዳ ናይ ኣቢ ኢኻ ንኤርትራ ወራር ክገብሩ ተኮይኖም ናብኡ ንክትጠብሶም ስለ ዝድለ ዘሎ እዩ። ነዚ ግን ኣብ ጎኑ ረብሓ ስለ ዘለዎም በዓል ኣሉላ ኣብ ዘርብሖም ጥራዮም ኣጀንዳ ናቶም የሕፍሩኻ ድማ። ለምን አዲስ አበባ ሄደው የብልጽግና ተሿሚ መሆን አስፈለጋቸው? በሚደግፋቸው የትግራይ ህዝብ ውስጥ ሆነው ለምን ፖለቲካ አይሰሩም? ሀራ መሬት ደሕዝን እዩ፣ ደሕዝን። ንቐጽል ግን ኣብዚ እውን ሓንቲ ለንቀነ ምጽእ ምጽእ ትብል ዘላ ናይ ቀደም ዓባይ ፖለቲከኛ ናይ ትግራይ ዝነበረት ካስሙ። ሰላም ጽምዶ እንተኾይኑ፣ እዚ ጽምዶ እዚ ናይ ልምዓት ጽምዶ እንተኾይኑ፣ እዚ ጽምዶ እዚ ናይ ሓድነት ጽምዶ እንተኾይኑ፣ እዚ ጽምዶ እዚ ክልቲኡ ህዝቢ ናይ ዕብየት ጽምዶ እንድሕር ዝፈጥር ኮይኑ፣ ህዝባዊ ክኸውን ኣለዎ፣ ሕጋዊ ክኸውን ኣለዎ፣ ሕጊ ዝተኸተለ ክኸውን ኣለዎ፣ ስርዓት ዝተኸተለ ክኸውን ኣለዎ። ካልኣይ ከዓ እቲ ናይ ቅድሚ ሕዚ ዝነበሮ እምነት፣ ዝሮ ዝሮ ብናይ ህዝቢ ኤርትራን ናይ ህዝቢ ትግራይን ረኽብማ ኣብ ሰናይ ድሌት ናይ ሻዕብያን ናይ ህወሓትን እዩ። እንትደልዩ የራኽብዎ፣ እንተዘይደልዩ ድማ ይፈላልይዎ። ቅድሚ ሕዚ እውን እቲ ህዝቢ እዛ ዘረባ እሳ ተልዕሎ ዘላ እዚኣ ሕጂ ኣብቲ ስምረት ዝብል ፓርቲ ናይ ጌታቸው ረዳ ኣትያ ከም ዘላ እዩ ዝንገር ዘሎ። እቲ ዘረባ ናታ ገለ ክፋል ሓቅነት ኣለዎ። ኣብ መንጎ እቶም ክልተ ፓርትታት ጥራይ ዝውሰን ውሳነ ዘይኮነ ናብ ህዝቢ ገጹ ክወርድ ክኽእል ኣለዎ። I think ኣብዚኣ ጉዳይ እዚኣ ኣጀንዳ ክልተ ኣገደስቲ ዘረባታት ክንሰምዕ ክንፍትን ኢና። መጀመርያ እዛ ጽምዶ ትብል ናይ መን ኣጀንዳ እያ ትብል እስከ ስምዕዋ። ሓደ ግዘ እውን እዩ መፅዩ። ሕዚ ንምንታይ መፅዩ ፅምዶ ብዝብል እቲ ስሙ ብዘየገድስ ሕዚ ንምንታይ መፅዩ ኢሎም እቲ ወቅቱ የነፅሩ። መዓዝ ክመፅእ ነይርዎ እዮም ዘለዉ? ንምንታይ ቀዲሙ ዘይመፀ እዩ? እወ፣ ሕዚ እንታይ እቲ ስክፍታ ዝለዓለ ዝነበረ ማለት መንግስቲ ኤርትራ ሕዚ ኣብ መፃብቦ ስለ ዝኣተወ ሕብረት ዝደልየሉ ምኽንያት ዓርሱ ንምውሓስ እዩ ብዝብል ስለ ዝወስድዎ እቲ ግዘ ሕዚ ዝመረፀሉ የልዕሉ። ካልኣይ ኣብ ናይ ባእሞይ ኣብተን ፅምዶ ዝብላ ተሰርሓ ቪድዮታት ኣብ መወዳእታ መስለኒ እንታይ ዝብለሉ ፅምዶ ብስሩ ናይ ናታቶም ናይ ኤርትራ ኣጀንዳ ከም ዝኾነ እዩ ዝቐርብ ነይሩ። እንታይ እዩ ዝብል ድሕሪ ነፃነት ኤርትራ ትሒዙስ ፅምዶ እስካብ ምብራቕ ኣፍሪካ ኣብ ምትሕብባር ዓሊሙ ዝወፀ ከም ዝነበረ እንታይ ክብል ደልየ ኣጀንዳ ብስሩ ናቶም ከም ዝኾነ ባዕላቶም እውን ይገልፁ ኣለዉ ክብል ደልየ። ካልኣይ ኣምቢሽየስ ኣጀንዳ ከም ዝኾነ እውን ይገልፁልና ኣለዉ። ሓደ ሰብ ናይ ኢጋድ ዓይነት ዕላማ ዘለዎ ኮይኑ እዩ ዝስማዕ። ስለዚ ነዚ እውን እቲ ኣጀንዳ ናይ መን እዩ ሓደ ክነነፅር ኣለና፣ ናህና ድዩ ዝብል እምበር እቲ መምህር ኣብርሃ ንስኻ ኮነ ካልኦት ናይ ክልቲኡ ህዝቢ ርክብ ሰናይ ርክብ ዘይደሊ የለን። ግን መንግስቲ ኤርትራ እዚ ይደሊ ነይሩ ድዩ? ንምንታይ ሕዚ እዛ ካርድ እዚኣ መዚዝዋ ዝብል ትሕቶ ዝኾን ዝረአ። ፅቡቕ። ሓደ ቅድሚ 2 ዓመት እኮ ውጊእና ነይርና። ሕዚ መኣዚ ክለዓል ነይርዎ እንተኢሎም ክለዓል ዘለዎ ሕዚ እዩ፣ ክኸውን ዘለዎ እውን ሕዚ እዩ። እኳ ደኣስ ኣነ እንታይ እየ ዝብል እቲ ኩነታት ዝመፅእ ዘሎ ዕርዮ ኣቀላጢፍዎ ክኾን ይኽእል እዩ እምበር ብግዜ ኣንፃር ክትሪኦ ከለኻ ደንጉዩ ነዊሑ ተላዒሉ ዝበሃል ነገር ኣይመስለንን። ብመሰረቱ ግን እየ ዝብል ዘለኹ ሕዚ ዝኾነ ኣካል የልዕሎ እቲ ኣጀንዳ ይጠቅም ዶ ኣይጠቅምን እዩ እቲ ዘረባ ክመፅእ ዘሎ። ንስኻ ትርባሕ ዶ ኣይትርባሕን ኣብዚ እቲ ዘረባ ክመፅእ ዘሎ። መን ኣልዕሎ ኣይኮነን። ናተይ እምነት ካብ ክልቲኡ እየ ዝብል። ዘለኒ ትዕዝብቲ እውን ካብ ክልቲኡ እዩ ዝብል። ብሓደ ገፅ ስለ ዝኾነ ተዝኸውን ነይሩ እቲ ካሊእ ዘሎ መን ደፊኡ ይሰዶ፣ መንስ ተዛረብ ይብሎ። ብክልቲኡ ናይ በቲ ዝመፀ ኣጀንዳ እዩ ኢለ ኣይወስድን። ዋላ ይኹን እውን ግን እዩ፣ ዋላ ይኹን እውን ግን እንታይ እዩ እዚ ይረብሕ ዶ ኣይረብሕን እዩ ክመፅእ ዘለዎ እቲ ናይ መጀመርያ ሕቶ። ካብዚ ንክርባሕ እንታይ ሒዘ ክቐርብ ኣለኒ እዩ ክኾን ዘለዎ እቲ ጉዳይ። ንሱ መፂኡ ዋላ ማዕፆ ደፊኡ እንተመፀ ትኽክል እየ ዝብል። ኣብዚ እንታይ ዝጋጮ ነገር ኣሎ? በዲለ እየ እንተይበለ፣ ግዛዕ እንተይበለ፣ ናይ ባዕሉ ናይ ሰላም ሓሳብ ዘይብሉ ንሕና ከይድና ንገዝኦ ኢንኳሕኩሖን ዝብል ነይሩ ኣብቲ ቅድም ኣብቲ ዘረባታት። ሕዚ ከዓ ደፊኡ መፂኡ ንሱ እዩ ዝደፍእ ኣሎ ንብል ኣለና። ሓዲኡ እኮ ክንሕዝ ኣለና። ደፊኡ እንድሕር መፂኡ እሱ ግርም ያ ሓዲኡ ሓዙ። እዚኣ ፅቡቅ ጌርካ ከማን ኣብርሃ ተኽሉ ሓደ ካብቲ ሪዝነብል ዝኾነ ርእይቶ ዘለዎ ወይ እውን ትዕዝብቲ ዘለዎ እዩ ኣብዚ ጉዳይ እዚ። ስለዚ እታ ዘረባ ኩላ ብቅዕቲ እያ፣ ንእሽተይ ክንሰምዓ ኢና። ግን ሃይለ ደደቢት ዝሃባ ቃል ኣምሳ ትኸይድ። እንታይ እዩ ትፀገሙ? እንድሕር ሰላምስ የድሊ ኢሉ ንገዛኻ እንድሕር መፂኡካ ንረብሓና ከየውዕል እዩ። ረብሓኻ ከየውዕል ከመይ ይመስለካ ዳኒ? እዚ ብሱ ክመፅእ ዘይግባእ። ንረብሓ ከይትውዕል ንስኻ ተጠናኸር እዩ። እንታይ ኢልካ ንረብሓ ትውዕል ንስኻ እንድሕር ዘይትርብሐሉ ኮይንካ እዩ። ቀዳሚ ሕዚ ዓብዪ ሕቶ ዝኾን ዘሎ ትርክብ እዚ መን እዩ ዝፈጠሮ? ክመፀካ እዩ። እዚ እንታይ እዩ እቲ ዘረባ ክመፅእ ዘለዎ? ንረብሑ ከየውዕሎ ሲ ረብሓኻ ቆፂርካ ቅረብ እኮ እዩ። ኣብ ወሰን ኮይንካስ ብጥርጣረ ንኩሎም ፖለቲካዊ ምንቅስቃሳት፣ ንኩሎም ናይ ህይወት ምንቅስቃሳት፣ ናይ ኩሎም መዓልታዊ ስራሕቲ ኣብ ወሰን ኮይንካ ይትረአ እዩ። ረብሓ ትግራይ ቆፂርካ ቅረብ እዩ። ኣብኡ ስማዕማዕ ተኮይኑ ትሰርሕ ኢኻ፣ ዘይስማዕማዕ ተኮይኑ ኣይትሰርሕን። ተዘይኮይኑ ብማዕዶ እዚ ከምዚ ስለ ዝኾነ፣ እዚ ከምዚ ስለ ዝኾነ፣ እዚ ስቕ ኢሉ ብጣዕሚ ናይ ኮንስፓይረሲ ክስታይ እዩ፣ እዚ ዘረባ እዩ። ኣቲኻ ክትርኢ ኣዲስ ኣበባ መዓዝ ትእቶ ኢሎም ዝፈርሑ ሰባት፣ ዝተጉኡ ሰባት፣ እሞ ምስ ሻዕብያ፣ እሞ ምስ ወያነ ክንገጥም ኢና ኢሎም ምሕሳቦም ይገርመኒ እዩ። ነዚ እቲ ፅምዶ ዝብሎ ኣነ፣ ካልኦት ፅምዶ ዝብልዎን ነንበይኑ እዩ። ኣነ ርትዓዊ ፅምዶ እየ ዝብል። ህዝቢ ኤርትራ እውን ኣነ፣ ካልኦት ፅምዶ ዝብልዎን ነንበይኑ እዩ። ኣነ ርትዓዊ ፅምዶ እየ ዝብል። ህዝቢ ኤርትራ እውን ይድውሉለይ እዮም። ካብ ኤርትራ እውን ህዝቢ ይድውለልና እዩ። ዝኾነ ነገር እንተኢልና ስግኣት ስለ ዘለዎ እታ ፅምዶ ትበሃል እታ ሰላም ከይትወድቆ ስለ ዝፈርሕ፣ ህዝቢ ትግራይ እውን እታ ሰላም ንድሕሪት ከይትምለስ ስለ ዝፈርሕ፣ ኣይ እዚኣስ ከምዚ ተትብሉ ይብል። ብደንቢ ገይረ ከርዳእኩም። ፅምዶ ርትዓዊ ፅምዶ እንተኮይኑ፣ ህዝቢ ማእኸል ዝገበረ እንተኮይኑ ይሰርሕ እዩ። ገለገሊኦም ናይ ኢሳያስ ተንኮል፣ ናይ ኢሳያስ ክሕደት ስለ ዝፈርሑ፣ ከምኡ ስለ ዝፈልጥዎ፣ እንታይ ኢሳያስ እሞ ክገብሮ ድዩ ይብሉ። ኢሳያስ ንባዕሉ ኢሉ እዩ ዝገብሮ። ህዝቢ ኤርትራ ንባዕሉ ኢሉ እዩ ዝገብሮ። ህዝቢ ትግራይ እውን ከምኡ፣ ደብረፅዮን እውን ከምኡ። ንባዕሎም ንባዕልና ኢልና ኢና ክንገብሮ ዘለና። ካብታ ሕዚ ሓደ ሓደ ግዜ ነዚ ናይ በዓል ሃይለ ደደቢት ወይ እውን ካልኦት ናይ በዓል ስታሊን ዘረባ ክሰምዕ ከሎ ሰብ ስለምንታይ እዮም ንፕሬዚደንት ኢሳያስ ዝዝንጥሉ ወይ ንመራሕቲ ናይ ኤርትራ ሻዕብያ ገለ ዝዝንጥሉ ወይ ታሪክ ሃይለ ደደቢት ንኤርትራውያን ኣይኮነን ቪድዮ ዝገብር ዘሎ፣ ንህዝቢ ትግራይ ዝገብር ዘሎ። ህዝቢ ትግራይ ክሰምዖ ዝደሊ ኤክስፐክቴሽን ካብኡ ዘለዎ ኣሎ። መልእኽቲ ጥራይ ነነፅር ንሕና። እቲ ዝዛረቦ ዘሎ ንፅምዶ ሃናፂ ሓሳብ ዶ የምፅእ ኣሎ ወላ ኣፍራሲ? ኣብኡ ጥራይ ንርአ። ክዛረቡ ከለዉ እቲ ተራ ቃላት ዝጥቀምሉ ክእረም ይግብኦ እዩ፣ ይፈልጥ እየ ኣነ። እዚ ተንኮል ብኤርትራ ኣይኮነን ዘሎ፣ ዝያዳ ተንኮል ካብቲ ናይ ህወሓት ሓይልታት እዩ ዝመፅእ ነይሩ ኣብ ታሪክ ብተደጋጋሚ ክንሪኦ ከለና ንዓና። ስለዚ ንዓና ከምኡ እዩ መረዳእታ ናትና። ንሕና ንህዝቢ ኤርትራ ክንብል ከለና ሃይለ ትኽክል ኣሎ ኣይኮንኩን ዝብለኩም ዘለኹ፣ ጌጋ ኣለዎ እዩ። ግን ንሱ ድማ ናቱ ኦዲየንስ ኣለዎ። ነቲ ናቱ ኦዲየንስ ሻዕብያ ሕማቕ እዩ፣ መንግስቲ ኤርትራ ሕማቕ እዩ ገለ እናተባህለ ንዓመታት ብሬንዎሽ ዝግበረሉ ዝነበረ፣ ሃንደበት መፂኻ ሻዕብያ ጥዑይ እዩ፣ መንግስቲ ኤርትራ ጥዑይ እዩ ክትብሎ ኣይትኽእልን ኢኻ። ስለዚ ቀስ ብቐስ እዩ ከምፅኦ ዝኽእል። ስለዚ ኩሉ ግዜ the bigger picture ጥራይ ክንርኢ ኣለና። እቲ ዓብዪ ስእሊ እንታይ እዩ? ሓሳብ ናይ ሃይለ ወይ ይኹን ናይ ካልኦት ንፅምዶ ዘፍርስ ድዩ ወይስ ዝሃንፅ? ነቲ ህዝቢ ዘቀራርብ ድዩ ዝፈላሊ? ኣብኡ ጥራይ ንርኣዮ። ሕጂ ዘቕርቦ ዘሎ ሓሳብ ንህዝቢ ክጠቅም ዝኽእል እዩ። ኣብ መራሕቲ ጥራይ ዝተኣከበ ዘይኮነ ወይ መራሕቲ ጥራይ ዝዝውርዎ ዘይኮነ፣ ካብ መራሕቲ ናብ ህዝቢ፣ ከምኡ ድማ ትካላዊ ኣሰራርሓ ዘለዎ ወይ እውን ሓንቲ ሓሳብ ኣላቶ፣ ድሓን ንስምዓዮ። ኣነ እኳ ንተግባራውነታ ክሓስበላ ዘይኮንኩስ ርእይቶ ኣለኒ። ትኸይድ ዘላ ናይ ፅምዶ ከይዲ ካብኣ ንላዕሊ መማረፂ የብልናን። ኣተገባብርኣ ግን ጌጋ እዩ እቲ ሕዚ ዝኒሀ። ዝኾነ ኣክቲቪስት ከይዱ ኢንተርቪው ስለ ዝገበረ፣ ዝኾነ ኣክቲቪስት መፂኡ ኢንተርቪው ስለ፣ ከምኡ ኣይኮነን ፅምዶ። እዚ ፅምዶ ኣይኮነን። እቶም ኣክቲቪስታት ንሶም ሓደ መዓልቲ ኮርዮም ተገዲፎሞ ተሪፉ ኣሎ ማለት ድዩ? ከምኡ ጌርኩም ዶ ትሓስብዎ? ህዝባዊ ንግበሮ እየ ዝብል ኣነ። ሓደ ወዲ ኣጋጣሚ ዋ ህዝባዊ ንግበሮ ትብል ኣለኻ፣ ህዝቢ ደኣ እሞ ከመይ ገይሩ ይፍርም? ህዝቢ ዶ ይፍርም? ምስ ህዝቢ ዶ ትፈራረም ኢኻ? ምስ ህዝቢ ኤርትራን ትግራይን ይኹን ትርክብ ገለታት እንተኢልካስ ምስ ህዝቢ ዶ ትፈራረም ኢኻ ይብል። ህዝባዊ ንግበሮ ማለት እንታይ ይመስለኩም? እቲ ኣጀንዳ ይቕረፅ። መጀመርያ ዝቆርፆ እቲ መንግስቲ እዩ። ህወሓት ሰባት መዲባ፣ እቲ ግዝያዊ ምሕዳር እውን ዝኣመነሎም፣ ህወሓት እውን ዝኣመነትሎም ሰባት ተመዲቦም፣ ካብ ኤርትራ ወገን እውን ከምኡ ሰባት ተመዲቦም፣ ሰነድ የርቅቑ። ህዝባዊ ምዃን ማለት እንታይ ማለት ምዃኑ ሓዙኒ። ሰነድ የርቅቑ። ሰነድ እንታይ እዩ? ኩለን ኣብ ኤርትራ ዝበፅሓ ፀገማት እንታይ ነይረን? ንዓና ዝበፅሓና ንተጋሩ ኢትዮጵያ እንድያ ኣብፂሓትላ ፀገም እንተኮይኑ እውን ንዓና ንተጋሩ ክንደይ ይበፅሓና? እንታይ ኢና በዲልናኩም? ኣብ ትግራይ ዝበፅሐ ፀገም ክንደይ እዩ? እንታይ እንታይ እዩ? ስለዚ ንኤርትራውያን ዝበፅሖም እንታይ እዩ? እንታይ እዮም ክኸፍሉና ዘለዎም? እንታይ ኢና በዲልናዮም? እንታይ እዮም በዲሎምና? ነቲ በደል ብበደል ኣይኮንካን ትመልሶ። ንሱ እንተኮይኑ እቲ ፅምዶ እየድልን፣ ሰላም እየድልን ማለት እዩ። ስለዚ እቲ በደል ተበደልናዮ፣ እቲ በደል ተበደልዎ ይከሓስ። እዚኡ ክገብር ዝኽእል ሰነድ ዴቨሎፕ ምስ ኮነ፣ መንግስታት ዴቨሎፕ ምስ ገበርዎ፣ ምሁራን ምስ ኣርቀቕዎ፣ ናብ ህዝቢ ይወርድ። ህዝባዊ ትገብሮ ብኸምዚ ናብ ህዝቢ ይወርድ። ህዝቢ ብተወከልቲ ኣቢሉ፣ ኩሉ ክኾን ስለ ዘይኽእል፣ ብተወከልቲ ኣቢሉ ህዝቢ ይሪኦ እቲ ሰነድ። ምስ ትግራይ እዚ ነርና፣ ምስ ትግራይ እዚ ኢና፣ ምስ ትግራይ እዚ ኢና ክንከውን ንደሊ። ስለዚ እዚኣ ተዋፀና እዚኣ ተባሂሉ ህዝቢ ኣሚኑሉ፣ ህዝባዊ ኮይኑሎ ማለት እዩ እቲ ጉዳይ። ህዝቢ እንተኣሚኑሉ ትግራይ ዝወከለቶምን ኤርትራ ዝወከለቶምን እዮም ዝፈራረሙ። ናይ ግድን ደብረፅዮን ኢሳያስን ወይ ወዲ ወረደን ኢሳያስን ኣይኮነን ክፈራረሙ። ከምኡ ኣይኮነ። ትግራይ ንዝኾነ ሃይለ እንተወኪላ፣ ሃይለ ትግራይ ወኪለ እየ ዝፈራረም፣ ህዝቢ ዝኣመነሉ፣ መንግስቲ ዝኣመነሉ፣ ካብዚ ወፃኢ ከይኾን ኣስተኻኽል ተባሂሉ። ሕጂ እቲ ሓሳብ ፅቡቅ እዩ ናይ ሃይለ። ማለት ምሁራት ናይ ኤርትራ ከምኡ ድማ ምሁራት ናይ ትግራይ፣ ኣብ ትግራይ እኳ ቁሩብ ክብድ ዝበለ እንድዩ። ምክንያቱ ህወሓት እንታይ ዓይነት ስልጣን ኣለዎ፣ እቲ ግዝያዊ መንግስቲ፣ ግዝያዊ ምምሕዳር ዝበሃል ዘሎ ታደሰ ወረደ ነቲ ኩነታት ከፍርስ ዝደሊ ዘሎ እዩ። ስለዚ ስቲል ኮምፕሊኬትድ እዩ። ግን ብወገን ኤርትራ ምሁራት ናይ ኤርትራ ጌርካ መንግስቲ ኖሚኔት ገይሩ ዘድልይዎ ሓይልታት ወይ ከዓ ሓደ ታስክ ፎርስ ወይ እውን ሓይሊ ዕማም ኣቑሙ ምስቲ ናይ ትግራይ ተራኺቦም ነቲ ዘረባ ክዘራረበሉ እንተዝኽእሉ እሞ ኣብ ሓደ ባይታ ክበፅሑ፣ ኣብ ሓደ መረዳእታ ክበፅሑ እንተዝኽእሉ ፅቡቕ ሓሳብ እዩ። እዚ እቲ ኣብ መንጎ ህዝቢ ዘሎ ድሮ እቲ ናይ ህዝቢ ርክባት ኣብ ወገን ራማ ዓድታት እተን ኣብ ዶብ ዘለዋ ኣብ ገለገሊኡ ላም ሓሪዶም ብሓደ ክውዕሉ ይውዕሉ ከም ዘለዉ ወይ ከም ዝወዓሉ ዝገልፅ ሓበሬታ ክንርኢ ከለና ብወገን ጋሽ ባርካ ዘለውን ከምኡ ክግበር ከም ዝኽእል ዝብል ሓበሬታ ርኢ ኣለኹ። ፅቡቕ እዩ፣ ግን ብሰነድ ዝተመርኮሰ፣ ኣብ ህዝቢ ዝተመርኮሰ፣ ንኩሉ ኣርእስታት ድማ ዝትንክፍ፣ ስቕ ኢልካ ናይ ሸበድበድ ዘይኮነ፣ ነጥቢ ብነጥቢ ታሪኻዊ ሰነድ ዘለዎ፣ እቲ ህዝቢ ንሓዋሩ ብሰላም ክነብር ተኮይኑ ዘሎ ቁስልታት ተጋሩ ተበዲልና ኢና ዝብልዎ ዘለዉ ኩሉ ብጭብጡን ብሰነድን ሒዞም ቀሪቦም ኤርትራ ከም ዝገበረቶ ምስ ኤርትራ ዘተሓሕዝ ነጥብታት እዝን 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 ጎዲልና ክብሉ ከለዉ ኤርትራ ድማ ናይ ነዊሕ ዓመታት ዘለዋ ታሪክ ኩሉ ፀብፂባ ምሁራት ናትና ኣለውና፣ ክኢላታት ኣለዉ፣ ነዚ ነጊሮም መፂኦም ኣይናይ ካብኡ እዩ ንምክሕሓስ ዝበቅዕ፣ ኣይናይ ካብኡ እዩ ከቲ ተረዳዲኦም ገለ ነገር ክገብርሉ ዝኽእሉ፣ ዋላ እቲ ኣከሓሕሳውን ብኸመይ መንገዲ ክኸውን ይኽእል እዩ። ናይ ክልቲኡ ህዝቢ፣ ናይ ክልቲኡ ወከልቲ ብሓደ ኮይኖም ክረዳድእሉ ዝኽእሉ ነጥቢ እንተዝስራሕ ፅቡቅ ኮይኑ ይስምዓኒ። ግን ኣብኡ ከይበፃሕካ ኣብ ትግራይ ዝርእዮ ዘለኹ ሓደ ሓደ ነገራት ኣሎ። እዚኣ እስከ ስምዕዋ። ይደሊ እዩ ሒዝዎ እኒኦ ትብል ኣለኻ። ባዕልና ወይ ከዓ ኢህወደግ ዶ ይኮነን ንዝሓለፉ ዓመታት፣ ዓሰርተታት ዓመታት ሰላም ከይኮን ትዝታት ሒዝዎ ዝነበረ? ኢህወደግ ፅቡቅ ሰሪሑ ዶ እሞ ኢልና ኢና። እው፣ ማለት ተሓታትነት ሕዚ ድዩ ወይስ ንሱ ይመፅእ ኢልካ? ይመፅእ። ኣብ ክልቲኦም ዝምድናታት፣ ናይዞም ህዝብታት ዝምድና ፀገም ዝፈጠረ ኣካል ኩሉ ተሓታቲ ይኾን። ምን ኢህወደግ ገለ ዝበሃል፣ ከምኡ ዝበሃል ዘረባ እውን ስነ መጎታዊ ኣይኮነን። ፍፁም ጌጋ እዩ። ብኤርትራ ዘሎ እውን ከምኡ ዝገበረ ኣካል ተልዩ ይሕተት። ፅቡቅ፣ እሺ። እቲ መትከላዊ ክኾን ኣለዎ እቲ ዘረባና። እወ፣ ኢህወደግ ሳብ ዝሓለፈ ሰላማዊ ኩናት ወቂስና፣ ወቂስና እኮ ጌጋ እኮ ኢልና እዩ። ብልፅግና ነይሩ ስለ ዝኾነ ኣይኮነን። ኣነ ከምኡ ኣይኮንኩን ዝብል ዘለኹ። ሕዚ ንኢህወደግ ምውቃስ ምግምጋም ይከኣል እዩ። ብጭቡጥ ኣብዚ ዕንቅፋት ኮይኑ ዘሎ ግን ብልፅግና ኦሮሞ እዩ። ብልፅግና ኦሮሞ እዩ ተበሉ ዝበሃል፣ ኣነ ዝፈልጥ ብልፅግና ኦሮሞ ከም ዘሎ እዩ። ኣብ ኢትዮጵያ ካልእ መንግስቲ ኣሎ ኢለ ኣይኣምንን። ፅቡቅ፣ እቲ ፅምዶ ዊን ዊን ይኾን ኢልካ ትሓስብ? ብደንቢ። እንታይ ግን ዝውስኖ፣ ንሕና ከምቲ ዘኒናዮ ፋሕ ጭንግራሕ እናበልካ ስኡ ኢልካ። እዚኣ ዘረባ እዚኣ ስምዕዋ። ምናልባት እዚኣ ኣብ መንጎ ኤርትራውያን ተጋሩን ዘላ ናይ ስነ ኣተሓሳስባ ፍልልይ ኣብዚኣ ስምዕዋ። ብዙሕ ግዜ ዝደጋገም ፀገም ካዩ እዚ። እናተደባረኻ እንተኮይኑ ፅቡቕ ናይ ምድርዳርን ናይ ኣስተውህሎን ዘለዎ ሓይሊ ክጥቀመሉ ይኽእል ይኸውን። ንሕና ብደንብ ትሕዝናዮ ግን ዊን ዊን ክኾን ይኽእል እዩ። ምክንያቱ ንክልቴና ዘገድዱ ፖለቲካዊ ኩነታት ኣብዚ ዞባ እዚ ይመፅእ ስለ ዘሎ ዊን ዊን ክኾን ይኽእል እዩ። ብዙሕ ነገር ክነትርፈሉ ንኽእል ኢና። ፅቡቕ ስክፍታታት ስለ ዘለዎ እየ ናይ ጊላን ናይ ንምንታይ ኢኻ ነብስኻ ከም ጊላ ትቆፅር? ከም ስታይ ብስሩ እሱ ክውገድ ዘለዎ። ማለት ኢሳያስ ናይ መንግስቲ ኤርትራ እዚ ዓሰርተ ሓደ ስረ የለን፣ ከምኡ ዝበሃል የለን። ንፅረት ንምፍጣር እዩ። ሕዚ እቶም ዝለዓሉ ሕቶታት እየ ዘምፀልካ ዘለኹ። መንግስቲ ኤርትራ ብባህሪኡ ናይ ሱፐሪዮሪቲ ኮምፕሌክስ ፀገም ዘለዎ እዩ። ስለዚ ሕዚ ከዓ ከም ትግራይ ድኽም ዝበልና ወይ ከዓ ኣብ ውጥር ዝኣተና ኣብ ዝመሰለና ኩነታት እሱ ብተመሳሳሊ እንተሃለወ እቲ ፅምዶ ብልዕልነት ክዛዝሞ እዩ ዝደሊ ዝብሉ ስለ ዘለዉ እየ ዘለካ። እሞ ነዚታት ኣብ ግምት ዘእትወ ስራሕ ዲኻ ትሰርሕ ዘለኻስ፣ እዙይ ስለ ዝፍጠር ኢልካ ኢኻ ስቕ ኢልካ ተፀጊዕኻ እናተሸምረርካን እናተሸቑረርካን ምኹምሽካ ክትመውት ዘለካ እዩ ሓደ። ካልኣይ ብስሩ እዚ ጊላነት ግዛዕ እዚ ባዕሉ ክውገድ ዘለዎ ካብ ርእሲ። ኣብዚ ናይ ሱፐሪየር ኮምፕሌክሲቲ ተልዮ፣ እዚ ምናልባት ኣብቲ ካሊእ ከዓ ኢንፌሪየር ኮምፕሌክሲቲ ክህሉ ይኽእል ወይ ከዓ ራሽናል ዝኾነ እዚታት ንግደፎ። ትብል ረብሓታትካ ቆፂርካስ ትገጥም፣ ትቃለስ ሰላማዊ ብዝኾነ መንገዲ፣ ትዕግስትኻ ክሻው እታ ዘረባ እዚኣ እያ። መብዛሕትኡ ግዜ ኣብዚ ናይ ትግራይ ሚድያ ሻዕብያ መንግስቲ ኤርትራ ጊላ እዩ ዝደሊ ዘሎ እምበር መሻርክቲ ኣይኮነን ዝደሊ ዘሎ። ከምዚ እቲ ተሓታታይ ዝበሎ ድማ መንግስቲ ኤርትራ ወይ እውን ኣብ ኤርትራ ዘሎ መርሕነት ሱፐሪዮሪቲ ኮምፕሌክስ ወይ እውን ልዕልና ልዕሊ ካልኦት ከም ምዃኑ ዝሓስብ ኢልዎስ እንታይ ከም ኢልካ ትሓስብ? ያ ንስኻ ኢኻ ኢንፌሪዮሪቲ ኮምፕሌክስ ዘለካ፣ ንስኻ ነብስኻ ኣትሒትካ ስለ ትርኢ ዘለኻ ጊላ እዩ ኢልካ ንነብስኻ ትቆፅራ ስለ ዘለኻ እዩ እምበር ኣብ ኤርትራ ዘሎ ልዕልና የብሉን። ንምንታይ ዳ መሻርክቲ እንድሕር ትሑት ገይሩ ዝርእየካ ተኮይኑ ንምንታይ ንፅበ ዝብለካ ኣሎ? ስለዚ እቲ ብዓብዩ ዘረባ ዘሎ ሓደ ሓደ ግዜ ገምጢሎም ኤርትራውያን ኢንፌሪዮሪቲ ኮምፕሌክስ ኣለዎ ክብሉካ ይፍትኑ። ኤርትራዊ ኢንፌሪዮሪቲ ይበሉ ዋላ ሱፐሪዮሪቲ የብሉ። ኤርትራ ምስ እቲ መንግስቲ ኤርትራ ይኹን እቲ ህዝቢ ኤርትራ ምስ ጎረባብቱ ምስ ሱዳን እንተኾነ ብሰላም ክነብር እዩ ዝደሊ፣ ምስ ኢትዮጵያ እንተኾነ ብሰላም ክነብር እዩ ዝደሊ። ምስ ትግራይ ዘሎ ብፍላይ ድማ እቲ ኢሊት ተደመሮ እቲ ህዝቢ፣ እቲ ኢሊት ነቲ ህዝቢ ዌፐናይዝ እናገበረ ብፍላይ ኣብ ኣራት ኪሎ ከሎ ዝኽተሎ ዝነበረ ነቲ ህዝቢ ንክልቲኡ ዶባት ከቢድ ከም ዝኸውን ገይርዎ። ስለዚ ካብዚ ወፂና ከመይ ጌርና ኣብ ሰላማዊ ዝኾነ መንገዲ ንኸይድ ንዝብል ዘረባ ድማ ባይ ዘ ወይ እዚ ዘረባ እዚ ብጣዕሚ ክላኻዕ እየ ዝርእዮ ዘለኹ ብላዕልን ታሕትን። ሓደ ሰብ ኣሎ ኣብዚ ምናልባት ብዛዕባ እዚ ኢንፌሪዮሪቲ ኮምፕሌክስ and ሱፐሪዮሪቲ ኮምፕሌክስ ክዛረብ ዝውዕል ዘሎ እንታይ ከም ዝኾነ እውን ኣይተረዳእና ኣሎ። እስከ ኣብዚኣ ስምዑለይ፣ ትፈልጥዎ እውን ትኾኑ ትኾኑ ኢኹም። ኣነ ግን ንዓይሲ ግር ኢልኒ ኣሎ እቲ ናቱ ዘረባ ካብ ምንታይ ዝተበገሰ ምዃኑ። I'm looking for that guy። እዚኣ ስምዕዋ እስከ። ሞራል ግን በጣም ይገርመኛል። ጤፍ ማያድግበት፣ ቡና ማያድግበት መሬት ይዘን ተሰድደን የአማራ ሀገር መጥተን አማራን አህያ ብለን እንሰድበዋለን። በጣም የሚገርመኝ ነገር ግን ጣሊያንን ነው እኔ ብሌም ማረገው። ምክንያቱ ይሄ የቀኝ ግዛት ዲሉዥን ነው። ኣነ እዚ ሰብ እዚ ቀደም ብዛዕባ ኤርትራ ፅቡቕ ነገር ክዛረብ ከሎ፣ ብዙሕ እኳ ኣይፈልጦን እየ፣ ግን ፅቡቕ ክዛረብ ከሎ ይዝክሮ ነይረ። I don't know what happened to this guy። ጣፍ ዘይበቕለሉ፣ ቡን ዘይበቕለሉ መርገም መዓስ ኮይኑ? ሱዳን እኮ ጣፍን ቡንን ኣይበቁልን እዩ። ስዑድያ እኮ ጣፍን ቡንን ኣይበቁልን እዩ። What's their problem? Just because ጣፍን ቡንን ኣብ ኢትዮጵያ ስለ ዝበቁል ኢትዮጵያስ ካልእ ሃገር? By the way ጣፍ ብጀካ ኢትዮጵያ ካልእ ዝበልዖ የለን እኮ። ገለ ክፋል ድማ ኣብ ኤርትራ እዩ ዝብላዕ። ካልእ ህዝቢ ዓለም ጣፍ ኣይበልዕን እዩ። ስለዚ ቡን ድማ ዓለም ዝበዝሐ ገዚኡ ዝጥቀም። By the way ቡን ኣብ ኤርትራ ይበቁል እዩ፣ ጣፍ ድማ ኣብ ጋሽ ባርካ ይበቁል እዩ። ምናልባት ዘይበፅሖ ከይከውን እቲ ሓበሬታ። ግን እዚ ሰብ እዚ ለንቀነ I don't know በዛ ናይ ኣወል ድዩ ተቐይሙ ኣብ ከምዚ ደረጃ ወዲቑ ዘሎ ክርዳእኒ ይከኣለን። ኣብዚ እውን ስምዕዎ። ባለው ሁኔታ የመፈንቅለ መንግስት at any time ሊደረግ ይችላል። ምክንያቱ ብዙ የሻዕቢያ መኮንኖች፣ የጦር አዛዦች በጣም ቁጣ ላይ ነው ያሉት። ምክንያቱ ከህወሓት ጋር ልንሰራ አንችልም እያሉ ነው። የኤርትራ ሰራዊትን፣ የኤርትራ ህዝባዊ ሰራዊት እንዴት አድርገህ ነው ከህወሓት ጋር ሊሰራ የምታሳምነው? ያለፉት 25 ዓመት ታሪክ ካየን ማለት ነው። ህዝቡን አባሮበት፣ ህዝቡን ገሎበት፣ የአርበኞች መቃብር ቆፍሮ ሊሆን አይችልም ይላሉ። እዚ እታ ፅምዶ ትበሃል ጠቕላላ ከም ዘይተቐበላ ኢና ንርኢ ዘለና። እዛ ዘረባ ዕልዋ መንግስቲ ኣብ ኤርትራ ክግበር ይኽእል እዩ ዝብል ዘረባ ኣብ ካድረታት ናይ ኣቢ ሰለስተ ኣርባዕተ ብሬኪንግ ኒውስ ገለ እናበሉ ገይሮማ ነይሮም። ካበይ እያ ተበጊሳ እታ ዘረባ? ለካ ነዚኦም ከም መወከሲ ተጠቂሞም፣ እታ እንኮ ከም መወከሲ ተጠቀሙላ ናይዚ ዘረባ እያ ገሪምና ኣነ ኸዓ ማለት እዩ። By the way, anyway፣ እቲ ፅምዶ ኣብ ኤርትራ ዘሎ መኮንናት ስለ ዘይተቐበልዎ ሲ ዕልዋ ክግበር ይኽእል እዩ። መኮንናት ናይ ኤርትራ ሰላም እዮም ዝደልዩ፣ my friend፣ ሰላም እዮም ዝደልዩ። ውግእ ሰልችዎም እዩ ዘሎ። ምስ ህወሓት ሰላም ምግባር ድማ ምንብርካኽ ኣይኮነን ወይ እውን ምምራኽ ኣይኮነን። ኩናት ንኸይመፅእ ነቲ ኩናት ዘወግድ ስለ ዝኾነ ጀነራላት ናይ ኤርትራ ይኹኑ መኮንናት ናይ ኤርትራ ሰላም እዮም ዝደልዩ፣ ውግእ ኣይኮኑን ዝደልዩ። ሰላም ንዝደሊ ከመይ ጌርካ ምስ ከባብትኻ ሰላም ትገብር ድማ ንሶም እዮም ዝፈልጥዎ። ፍረ ናይ ሰላም ድማ ልዕሊ ሰራዊት ዝፈልጦ የለን። ምክንያቱ ኩናት ኣብ ደገ ኮይንካ ምስ ህወሓት ምትፍናን ወይ እውን ትዕቢትን ገለመለን ንስኻ ኣብ ሶሻል ሚድያ ከም ድሌትካ ክትብል ትኽእል ኢኻ። ኣብ ኤርትራ ግን ዋጋ ዝኸፍል ሰብ ስለ ዘሎ ናይ ብሓቂ እታ ፅምዶ ንገሊኦም ሲ ናብ ካልእ መኣዝን ከም ዝኸዱ ገይራቶም። I'm really sorry, but ሓደ ሓደ ግዜ ዘይተርፍ ነገራትካ ስለ ዘሎ እንታይ እሞ ዝበሃል ኮይኑ ካብኡ ከይወፃና ከለና እቲ ንሕና ዲስካውንት ንገብሮ ነጓድሎ ነገር ኣሎ እንዲ ታሪክ እንዲ ዝነግር ዘሎ ግን ኩሉ ግዜ ታሪክካ ብመንፅር ናይቲ ንሱ ዝጥምቶ ናቱ እዚ ናይ ኤርትራ ናይ ሻዕብያ ታሪክ ኣጉሊሁ ግን እንታይ እዩ ናይ ጀብሃ ምጥፋእ ኣብቲ እዋን እቲ ማለት እዩ። ኦፍ ኮርስ ኣብ መንጎ ህዝባዊ ግንባርን ጀብሃን ዝነበረ ፍልልይ ኣብ ጣውላ ኮፍ ኢሎም ክፈትሕዎ ይኽእሉ ነይሮም ዶ? እዛ ዘረባ እዚኣ ኣነ ኣብ ቪድዮ ናተይ ሕልፍ ክብል ከለኹ ኣብ ዝሓለፈ ዝጠቐስኳ ነይረ። ህዝባዊ ግንባር ምስ ጀብሃ ዝነበረ ኩነታት እዚ ሓደ ናይ ትግራይ ክኢላ ንጀብሃ ብምጥፍኦም ህዝባዊ ግንባር ዳሕራይቲ ናይ ደርጊ ሓይሊ ምስ መፀ ፀገም ተፈጢሩ ንዝብል ኣብ ጣውላ ክፈትሕዎ ነይርዎም ኢለ ብርግፅ ነቲ ታሪክ ከይፈለጥኩ ዝተዛረብኮ ነይሩ። ናይ ብሓቂ ጌጋ እዩ ነይሩ። ይቕረታ ክሓተሉ ድማ ይደሊ። ሚልዮን ኣብርሃም ዝበሃል ድማ ብዝበለፀ መንገዲ ብሃናፂ መንገዲ ነታ ሕቶ ናተይ መሊሱ ጥራይ ዘይኮነ ዝበለፀ ታሪክ ከከፋፍል ክኢሉ። ኣብ ሚልዮን ኣብርሃም ኬድኩም ራይዎ። ናይ ብሓቂ ደስ ዝበለኒ መግለፂ እዩ ነይሩ። ኣይፈልጦን እየ ነይረ ኣነ። ኣብ ሚድያ ዘለና ድማ ብፍላይ ኣነ ኣብ ታሪክ ኣይኮንኩን ተማሂረ፣ ደሓን ዝኾነ መረዳእታ ክህልወኒ ይፅዕር እየ፣ ግን ኤቭሪ ዲቴይል ናይ ኤርትራ ክፈልጦ ኣይክእልን እየ። እታ ብቐዳማይ ዝበልክዋ ዘረባ ግን እግረ መንገዲ ሕልፍ ክብል ከለኹ እየ እውን ኢለያ። ብሓፈሻ ብዙሕ ፃዕሪ ተገይሩ ከም ዝነበረ እቲ ሽምግልና ምስ ኣብ መንጎ ጀብሃን ህዝባዊ ግንባርን ዝነበረ ኩነታት ንምፍታሕ ብዙሕ ከም ተፈተነን ኣብ መወዳእታ ከም ዘይተዓወተን እዩ እቲ ብኩናት ክውዳእ ዝተወደአ ዝተወሰነ። ብዝኾነ ፅቡቕ ዝኾነ ዘረባ ፅቡቕ ዝኾነ መግለፂ ሂቡ። ኣነ እውን ይቕረታ ኢለዮ። ናይ ግድን ኣይኮነን ተጋግየ ከለኹ ደሪቓ ኣብ ኩነታት ናተይ ኣብዚኣ ምሉእ ብምሉእ ጌጋ እዩ እቲ ዝበልኩ ሓበሬታ። ምክንያቱ ዝኣክል ጭብጢ ዘለዎ ሓበሬታ ንዓይ ጌጋ ምባል ጥራይ ዘይኮነ ግን ዘሐጎሰኒ ንዑ ጌጋ ምባል እውን ጌጋ ኣይነበሮን፣ ትኽክል እዩ ነይሩ። ግን ትኽክለኛ ሓበሬታ ነቲ ህዝቢ ዝበለፀ ሓበሬታ ክህቦ ብምኻሉ ናይ ብሓቂ ደስ ኢሉኒ። የቐንየለይ ሚልዮን ኣብርሃም። ካልኦት ድማ ጌጋ ናትና ክረአ ከሎ ንዓና ኣርሙና፣ ግን እቲ ጎዲሉ ዘሎ ታሪክ ግን ኣብ ኮሜንት ዲኹም ትፅሕፍዎ፣ ኣብ ናትኩም ፔጅ ዲኹም ትፅሕፍዎ፣ ነቲ ሰብ ዝያዳ ኢኹም ትምህርዎ። እዞም ሰባት ከምዚ ይገብሩ ኣለዉ ዘይኮነ ነቲ ሕፅረታት ናትና ኣሊኹም እቲ ዝበለፀ ሓበሬታ ንስኻትኩም ክትቡ እንተኽኢልኩም እቲ ህዝቢ ይኸስብ። እቲ ህዝቢ ይኸስብ። ዝያዳ ነቲ ህዝቢ ብኸመይ ንሕግዞ እንድሕር ኮይኑ እቲ ዕላማ ተመላሊኡ ዝኸይድ ስራሕ እምበር ውድድር ኣይኮነን እዚ። ስለዚ ድሩት ዝኾነ ዓቕምታት እዩ ዘለና ንሕና። ንኹሉ ከነረኻኽበሉ ይንኽእል ኢና። ጌጋታት ኣሎ፣ ጉድለታት ኣሎ። ነፍሲ ወከፍ ኤርትራዊ ድማ ነቲ ጎዲሉ ዘሎ ኣብ ምውሳኽን ኣብ ምህብታምን ኣብ ናትና ድዩ ኣብ ናትኩም ፕላትፎርም ከምኡ ጌርኩም እንተኸድና ዝበለፀ ስራሕ ይስራሕ። ሎሚ ዶክተር ፍቅረየሱስ ሓንቲ ምስ ወዱ ድያ ምስ ጓሉ ስእሊ ሰዲዱ ነይሩ ሲ ንዓ ምስ ረኣኹ ሓንቲ ሓሳብ ብዙሕ ግዜ እውን ኣብዚ ቻነለይ ዝበልኳ እየ። ናይ ኤርትራ መፃኢ ቀንዲ ሃብቲ ናይ ኤርትራ ህዝባ እዩ። ህዝባ ስለ ዝኾነ ድማ ህዝባ ክብልፅግ፣ ክዓቢ፣ ክውስኽ ክንፅዕር ክንክእል ኣለና። ዝኸበርካ ዶክተር ፍቅረየሱስ፣ Seeing you with your beautiful child sparked a powerful thought. Eritrea's strength lies in its people, and growing our population should be a national priority. ስለዚ ኤርትራ ንዓኻ ምስ ወድኻ ወይ ምስ በይብናትካ ብምርኣየይ፣ ምስ ውሉድካ ብምርኣየይ ደስ ኢሉኒ። ግን እቲ ሓሳብ እንታይ መፂኡኒ፣ ቅድሚ ሕጂ እውን ኢለ ነይረ ኣብዚ፣ ንዑ ግን ዝያዳ ኣብ ኤርትራ ስለ ዘሎ ነዚ ጉዳይ እዚ ድማ ብቐረባ ክሰርሓሉ ዝኽእል ስለ ዝኾነ፣ ኤርትራ ህዝባ ንክውስኽ፣ ንክብርክት፣ ንክዓቢ ሃገራዊ ቀዳምነት ክወሃቦ ከም ዝግባእ፣ ብፍላይ ሃገራት ከም በዓል ራሻ፣ ከም በዓል ቻይና፣ ካልኦት ሃገራት እንኮላይ ኣሜሪካ ንቆልዓ ዝወለደ ባጀት ክህብ እየ እናበለ ዝዛረበሉ ዘሎ፣ ንሳቶም እኳ እቲ ከም ናትና ዋሕዲ ህዝቢ ዘይብሎም ክነሶም፣ ንሕና ኣዚና ውሑድ ህዝቢ እዩ ዘለና ምስ ዕቤት ናይ ሃገርና ርኢኹም። ስለዚ ንሳቶም ከማን ክንዱ ዝጓየሉ ዘለዉ ኤርትራ ግዳ ክንዲ ምንታይ ህዝቢ ዘየድልያ ንቁጠባኣ፣ ንምዕባለያ፣ ንብልፅግናኣ፣ ንኩሉ ነገር። ስለዚ ኤርትራ ነዚ ከም ካልኦት ሃገራት ተጠቂማ ካብ ፍርሂ ዘይኮነ ካብ ልቦና ንቅድሚት ጠሚትና ህዝቢ ክህልወና ኣለዎ። 5 ሚልዮን፣ 7 ሚልዮን፣ 10 ሚልዮን፣ 15 ሚልዮን፣ 20 ሚልዮን እውን እንተኾነ ናይ ብሓቂ ህዝቢ ኤርትራ ክብርክተሉ ዝኽእል መንገዲ ክንሰርሕ ፃውዒት ገይረሉ ኣለኹ። We are a resource-rich, strategically located nation, but our most valuable asset is our resilient, hardworking people. Secure our future. ስለዚ እንታይ ኢለ ኣለኹ? ንሕና ሃብታም ዝኾነት ሃገር፣ ስትራቴጂካዊ ኣገዳስነት ዘለዎ ሃገር፣ ልዕሊ ኩሉ ግን ፃዕራምን ብሉፅን ዝኾነ ሃብቲ ናይቲ ሃገር ዝኾነ ህዝባ ስለ ዝኾነ እዚ ህዝቢ እዚ ንክብርክት ክንፅዕር ኣለና። እንታይ ከ ክንገብር ንኽእል? Promote family growth as a national value። ንኣብነት ናይ ህዝቢ ወሰኽ ህዝብና ንክዓቢ ከም ሓደ ናይ ሃገራዊ ኣገዳሲ ክብሪ ጌርካ ክስርሓሉን ክጉስጉሰሉን። Launch public campaigns that celebrate parenthood። ከምኡ ድማ ንወለድን ነቶም ስድራ ቤታትን ብሃገር ደረጃ ብሬድዮ ብቴሌቪዥን ጌርካ ክትጉስጉሰሉ ክትክእል ኣለካ። Create policies that support larger families። ከምኡ ድማ ስድራ ቤታት ንክበዝሑ ንዓታቶም ዝዕድም ንዓታቶም ዝሕግዝ ፖሊሲታት መንግስቲ እውን ከተኣታቱ ይኽእል እዩ። እግዚኣብሔር ዝፈርህን ሃይማኖት ዘሎ ሕብረተሰብ ስለ ዘለና ቀሊል እዩ እዚ። ጥራይ ግን እቲ መንግስቲ ዝያዳ ክሰርሓሉ ኣለዎ። ናይ ኣባይቲ ፀገማት ድዩ ዘሎ ናይ ገለ ንዑታት እውን ብዓቕሙ ቀዳምነት ሂቡ ክሰርሓሉ ይግባእ። Recognize and incentivize those building Eritrea's future። ከምኡ ድማ ነዞም ስድራ ቤታት መፃኢ ናትና መፃኢ ኤርትራ ኣብ ደቃ ስለ ዝኾነ ብፍላይ ድማ ውሽጢ ዓዲ ዘሎ ስለ ዝኾነ እዚ ክብርክተሉ ዝኽእል ንዓታቶም ሞቲቬት ዝገብር ንዓቶም ዘተባብዕ ጥበብ ክንጥቀም ኣለና። ነዞም ኣብ ደገ ዘለና ድማ ኣብዚ ዕላማ እዚ እንተሓዊስኩምና ንሕና እውን ብዓቕምና ኣነ እውን ብናተይ ተበግሶ እቲ ሓሳባት ኣብኡ ኣብ ምጉስጓስ ድዩ ኣብ ካልእ ዓቕመይ ዘፍቅዶ ክገብር ድልውነት ኣለኒ እናበልኩ ፅሒፈሉ ኣለኹ። ስለዚ ተስፋ ንገብር ነዚኣ ዶክተር ፍቅረየሱስ ምስ ካብኣ ፍልይ ብዘይብል ሓዳሽ መፅሓፍ ፅሒፉ ኣሎ ዶክተር ፍቅረየሱስ ብዛዕባ ናይ exploration of multifaceted cooperation and engagement between Eritrea and China, Camel and Dragon ትብል መፅሓፍ ኣገዳሲት ምስቲ ናይ ሊትሬቸር ናይ ቻይና ንዑ ዓብዪ ድፍኢት ክትበና ትኽእል መፅሓፍ ፅሒፉ ኣሎ። ብጣዕሚ ፅቡቕ ስራሕ፣ ካብ ልቢ ነመስግን። የቐንየልና፣ ክብረት ይሃበልና፣ ኣምላኽ ይሓግዝካ። ንሕና ድማ ክንሕግዞ ኢና። እታ መፅሓፍ ምስ መፀት ኣነ እውን ፕሮሞት ክገብረሉ እየ። ናይ መወዳእታ ክፋል። Bryan Coquard. Bryan Coquard également. Marijn van den Berg, Paul Lapeira, Paul Penhoët. Lapeira peut-être pour la deuxième place. Paul Lapeira, ça va être compliqué pour le Français Girmay. ቢኒ ናይ ብሓቂ ዘገርም ብቅዓት ቱር ዲ ፍራንስ እናተቐረበ ኣብ ዝኸደሉ ዘሎ ረይዎ እቲ ፓወር ካበይ ተበጊሱ። ማይ ጉድነስ፣ እዚ ሰብ እዚ ቀዳማይ መወፀ ነይሩ፣ ግን ሓደ ካብኣቶም ፍልይ ኢሉ ዝኣተወ ስለ ዝነበረ መበል ካልኣይ ኮይኑ ኣትዩ ኣሎ። እቲ ቅንያቱ ድማ ንቱር ዲ ፍራንስ መዳለዊ ስለ ዘሎ ፎርም ናቱ ኮንዲሽን ናቱ ምና ብጣዕሚ ኣገዳሲ። ቀፃሊ ከምዚ ኢሉ ማዕፆ ዝኩሕኩሕ ዘሎ ድማ ተስፋ ኣለና ኣብ ቱር ዲ ፍራንስ ተወሳኺ ታሪክ ክሰርሓልና ምዃኑ ይርዳኣኒ። ቢኒ ኣጆኻ፣ ኣብ ጎንኻ ኣለና። ከምኡ እውን ነዚኣ እናገበርኩ ከለኹ መርሃዊ ቅዱስ ናብ ድሕሪ ናይ ነዊሕ ሓደጋ ኣጋጢምዎ ዝነበረ ናብ ስፖርት ናብ ውድድር ከም ዝተመልሰ ዝገልፅ ሓበሬታ ርኢና። መርሃዊ ቅዱስ እውን እንኳዕ ኣብቅዓካ፣ ኣብዚ ኣምላኽ ይሓግዝካ ክብሎ ይደሊ። ካልእ ሚክያስ ዝበሃል ኣብ ባይክ ኤድ ዝፃወት ዘሎ ንእሽተይ መንእሰይ ናትና ድማ ተኣምር እዩ ዝሰርሕ ዘሎ። ኣብ ቱር ናይ ኢራንን ናይ ኣዘርቤጃንን ዝገበሮ ውፅኢታት ምናልባት ቪድዮ ይቀረብኩን ኣለኹ፣ ዘደንቕ ዝኾነ ውፅኢት የምፅእ ኣሎ። ስለዚ ኤርትራውያን ኣብ ዘለውዎ ናይ ብሓቂ ብርኩት ዝኾነ ናይ ብሓቂ ብቁዕ ዝኾነ መንእሰይ ብጉያ እውን ሓደ መንእሰይ ተዓዊቱ ነይሩ፣ ኣይተዳለኹሉን ስለ ዝኾንኩ እምበር ብሓፈሻ ናይ ብሓቂ ደስ ዘብል ምርኢት ኢና ንርኢ ዘለና። ኤርትራውያን ድማ ናይ ብሓቂ ተስፋ ዝህቡ ኣትለታት ከም ዘለውና ኢና ንርኢ ዘለና። ንቱር ዲ ፍራንስ ድማ ተዳሊና ክንፀንሕ ኢለ እየ ዝገብራ ዘለኹ። ናይ ሎሚ ኣርእስቲ ኣብዚ ክውድእ። ላይክ ግበሩ፣ ስፖርት ግበሩ፣ ርእይቶኹም ሃቡ፣ ንቢንያም ሓግዙልና፣ ንካልኦት ስፖርተኛታት ኩሎም ሓግዙ፣ ኣተባብዑ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ምስዛ ደርፊ ክገድፈኩም እየ። Thank you very much. Okay. ኣንታ ሓደ ልቢ ኩሉ ናትካ ዓቢ ሰበባ መርሃዊ የብሉን ኣበሳ ጓዝ ከመንበሳ የብሉን ኣበሳ ኣንታ ሓደ ልቢ ኩሉ ናትካ ዓቢ።